ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ዛንታ ክልተ ኣዕሩኽ። ጸሓፊ ፊሎ ወዲ ባርጁ። ሳሙኤል ዕሩቕ ክንሱ ናይ ዕሩቓት ዘይብሉ ኣነ ኣነ በሃሊ ዝነበረ፣ ዘይናቱ ደላይ ጨካን፣ ኣራዊት ናይ ሰብ ፍጥረት ዘይብሉ ስሱዕ ፍጥረት እዩ ነይሩ። ምስ ዳንኤል ብኸመይ ተዓራሪኾም ንሙሉእ ዓዲ ዘገረመ እዩ ነይሩ። ዳንኤል ሃፍታምን ለባምን እዩ ነይሩ። ሃፍታም ዝገበሮ ተግባር ዘይገብር፣ ትዕቢት ዘይብሉ ፈታዊ ሰብ እዩ ነይሩ። ንማንም ሰብ ከም ነብሱ የፍቅሮን የኽብሮን። ንዓርኩ ንሳሙኤል ድማ ልዕሊ ነብሱ ይኣምኖን የፍቅሮን የኽብሮን። ሓደ ግዜ ካብ መዓልታት ሓደ መዓልቲ ሳሙኤል ንዳንኤል ብዛዕባ ኣፍቃሪቱ ኮፍ ኣቢሉ ከዘራርቦ ከም ዝበሎ፣ "ስማዕ እንደ ዳና ዓርከይ፣ ምስ ዘራህዋ ከመይ ከመይ እዩ ረኩብኩም? ማለተይሲ ደድሕራኻ ዘጉያ ዘሎ እንታይ ምዃኑ ፈሊጥካ ክትህሉ ተስፋ ይገብር። ድሓርካ ምሳኻ ትኸይድ ጓል ኣይኮነትን። በጃኻ ኢለካ ኬም በላ" ምስ በሎ ዳንኤል ተገሪሙ እዩ ክምልሰሉ ጀመረ። "ዋ ሳሚ፣ ናይ ብልብኻ ዲኻ ትሓተኒ ዘለኻ? ኣገሪምካኒ እኮ። እንታይ ደኣ ከምዛ ዘይትፈልጥ ኮይንካ ትሓተኒ? ምስ ራህዊተይስ ርክብና ከመይ ከም ምዃኑ ጠፊእካ ማለት ድዩ? በል እንዳፈለጥካ ዲኻ ትሓተኒ ዘለኻ ወላስ ከይፈለጥካ? ብጣዕሚ እንድየ ተገሪመ ዘለኹ። ግን ምስ ራህዊተይ ፍቕሪ እምበር ካልእ ወላ ሓንቲ ዘራኽብ የብልናን። ግን እንታይ ዝሰማዕካዮ ኣሎ ድዩ? ማለተይሲ ማዕረ ክንድዚ ተገዲስካ ክትሓተኒ ዝኸኣልካስ ብዛዕባ ራህዊተይ ገለ ዝሰማዕካዮ ኢኻ ትመስል። ደድሕራኻ ዘጉያ ዘሎ እንታይ ምዃኑ ፈሊጥካዮ ኣለኻ ዲኻ ትብለንስ? እንታይ ከየጉያ ስለ ዝተሰከፍካ ኢኻ? ንራህዊተይ ፍቕሪ የጉያ፣ ንዓይ ድማ ፍቕሪ የጉየኒ። እዛ ዝተዛረብካዮ ዘረባ ሳሚ ዓርከይ ኣነ ይነግረካ ኣለኹ። ካልኣይ ግዜ ከይትደግመለይ። ኣነ ክንድቲ ዝፈትወካ ከይጸላእካ። ብራህዊተይ ዝመጸኒ ከም ዘይፈቱ ኣጸቢቕካ ልዕሊ ሰብካ ንስኻ ትፈልጥ ኢኻ። ሕጂ ግን ዘረባ ናብ ካልእ ከይኸድ ኣብዚ ይኣኽለና። በጃኻ ግደፈና።" ሳሙኤል ዝሰንበደ ክመስል፣ "ኦ ኣይትሕረቕ እባ እሞ፣ ኣነ እኮ ስለ ዝሓለኹልካ እየ እምበር ካልእ ኣይኮንኩን" ኢሉ ድሕሪ ናይ ልሳን ዘረባ ብውሽጡ ክዛረብ ጀመረ። "ኣሃ" ኢሉ ዓሚቕ ትንፋስ ኣስተንፊሱ፣ "ኣይፈለጥካን ኣለኻን፣ መን ምዃነይ ከርእየካ እንድየ። መርከብ ዝውሕጥ ጉድጓድ ተዳልይልካ ከም ዘሎ ራህዋ ናትካ ኮይና ማለት ሳሙኤል ኣይተወለድኩን ማለት እዩ" ኢሉ ብውሽጡ እከይ ሓሳባቱን ፈኸርኡን ከይወደአ ከሎ፣ ዳንኤል ብዛዕባኡ ይሓስብ ከም ዘሎ ኣይተረድኦን። ግርህ ኢሉ ድማ ሓቲትዎ፣ "እሂታ፣ እንታይ ደኣ ብሓሳብ ተዋሒጥካ? ክንዲ ዘሕስበካ ዘሎ ደኣ ናይ ደሓን ድዩ? ፈኺሰካ ድየ ደኣ ኣነ እንዳተዛረብኩኻስ ካልእ ትሓስብ?" በሎ ሳሙኤል ካብቲ እከይ ሓሳባት ተባራቢሩ ወታእታእ እናበለ። "ኣይሓሰብኩን ኣታ ዳኒ፣ ዝሓስብ ዘለኹ ኮይኑ ድዩ ተሰሚዕካ? ምሳኻ ከለኹስ ኣብ ሓሳብ ክኣቱ ዘይሕሰብ። ግዳ ናበይ ገጽካ ኢኻ? ኣነ ክገድፈካ። ሕጂ ንገዛ ክኸይድ እሞ ንእሽቶ ስራሕ ከኣ ኣላትኒ" በሎ እሞ ብኡ ተፈላለዩ። ዳንኤል፣ "እወ እወ፣ ንዓ ኺድ፣ ኣነ ኸኣ ናብ ራህዊተይ እየ። ደዊላትለይ እኮ ነይራ ዓንተወይ፣ ኣይነገርኩኻን ምሽ?" ኢሉ ዝኾነ ሕማቕ ክሓስብ እዩ ከይበለ ናበይ ምዃኑ ነገሮ። ሳሙኤል፣ "ኣይነገርካንን ምስ ራህዋ?" ኢሉ ሓቲቱ መልሱ ከይተጸበየ ብውሽጡ ዝሓስቦ ሰይጣናዊ ሓሳብ ሕጂ እውን ክለዓሎ ጀሚሩ። "ቆጸራ ድዩ ዝበለ? ቆጸራ ኣለካ? በል ደሓን ተጸበየኒ ጥራይ። እንታይ ከም ዝገብረካ ኣነ ሳሙኤል፣ ኣነ" ኢሉ ክፋነዎ ተሃወኸ። "በል እስከ ቻው፣ ደሓር የራኽበና" በሎ። ራህዋ ኣብ ዝተቋጸርዎ ቦታ ኮፍ ኢላ ልዕሊ ሰዓት ምሉእ ዝኸውን ተጸብያቶ ደንጉይዋ ረብሪባ ክትከይድ ብድድ ኢላ ምስ ተበገሰት፣ ዳንኤል በዚ መጺኡ ዘይበለቶ ሃንደበት ደበኽ ኢሉ እዩ ዝመጽኣ። ዳንኤል ዝኾነ ዘረባ ከይተዛረበቶ፣ "ይቕረታ ፍቕረይ፣ ደንጉየኪ ምሽ? በጃኺ ከይትሓዝለይ ራህዊተይ" ሰዓት ቆጸራና ሓሊፉ ምስ ረኣኽዎ ዝመጻእኽዎ መጻጻ ክነግረካ ኣይክእልን እየ። እዚ ኩሉ ሓላፊ መገዲ እንታይ ኮይኑ እዚ ወዲ ቀትሪ ምድሪ ክንድዚ ዝጎዪ እንዳበለ ተተጠውዩ ጠሚትኒ። ግዲ ከይገበርኩሉ ከይዕረፍኩ ብጉያይ ኣብዚኣ በጺሐ። ምስ በላ ራህዋ፣ ዳንኤል ምጽእ ኢሉ ከም ክብረት ሓሲብዎ ተንበርኪኹ ይቕረታ ብምሕታቱ ራህዋ ጽቡቕ ኣይተሰምዓን። ዋ ዳነይ፣ ሕራይ በል ተስእ ይቕረ ይኹንካ። ተንበርኪኽካ ክርእየካ ኣይደልን እየ። ጸላኢና ይበርከኽ። ግን ሓቂ ንገረኒ፣ እንታይ ክትገብር ኢኻ ደንጒኻ? ኢላ ሓተተቶ። ዳንኤል፣ ሳክት ስቕ ኢለ ትራህዊተይ፣ ናባኺ ኢለ እንዳተበገስኩ ከለኹ ክዳውንተይ ቅይርይር ምስ ኣበልኩስ ሃንደበት ሳሚ ዓርከይ መጺእኒ። ክሳብ እዛ ጥቓ ገዛኦም ከኣ እንዳዕለልና መጺእና። ሃንደበት ሰዓት ርእይ እንተበልኩስ ካብቲ ዝተቋጸርናዮ ሓሊፉ ካብኣ ዝጎየኹ እናሃልኩ ኣብዚኣ ደበኽ ኢለ። ደሓር ከኣ እዛ ሰዓት እዚኣ ሓደ ሓደ ግዜ ገለ እዩ ዝኸውን። ራህዊተይ፣ ከምዚ ስጋ ዝረኣየ ዝብኢ ስቕ ኢሉ እዩ ዝጎዪ በቃ። ቧእ ኢሉ ናይ ምምራር ዘረባኡ ተዛረበ። ራህዋ፣ ሳሙኤል ዝበሃል ሰብ ክለዓል ከሎ ነብሪ እያ ትቕየር። ኩሉ ኩነታቱ ባህ ኣይብላን እዩ፣ ግን ትገብሮ ኣይነበራን። ዓርኪ ኣፍቃሪኣ ብምዃኑ ጥራይ ስቕ ይሓይሽ ኢላያ ስቕ ትብል ነይራ። ዳንኤል ምስኡ ከዕልል ንዓኣ ብምድንጓዩ ግን ብጣዕሚ ኣሕሪቕዋ ከም ዝበለቶ። እዋእ ዳነይ፣ ናይ ሰዓት እሞ ግደፎ፣ ነቲ ሳሚ ዓርክኻ ትብሎ ዘለኻ ሰብሲ ናይ ብሓቂ ዲኻ ኣሚንካዮ ዓርከይ እዩ ኢልካ ምስኡ ትጓዓዝ ዘለኻ? ኣንታ እዞም ኣቦሓጎታትናስ ሓቆም እዮም እባ፣ ዓሻ ጽቡቕ ኣሎ ዘመድ ዓሻ ግን ከፊእዎ ኣሎ ኢሎም ክምስሉ። ዳነይ፣ በል ክትፈልጥ፣ እዚ ሳሚ ዓርከይ ትብሎ ዘለኻ ሰብ ከምቲ ንስኻ ጽቡቕ ትሓስበሉ ንዓኻ ጽቡቕ ዝሓስበልካ ከይመስለካ። ኣነ ከም ራህዋ መጠን ክብለካ ዝደሊ፣ ንዓርክኻ ብማዕዶ ኮይንካ እንታይ ይሓስበልካ እንታይ ይምነየልካ ኣስተውዕለሉ። ሽዑ ኩሉ ጽቡቕ ገይሩ ክበርሃልካ እዩ ኢላ ተረርቲ ቃላት ወርወረትሉ። ዳንኤል ክልቲኦም ራህዋን ሳሙኤልን ኣብ ሓደ ዓይነት ሙድ ምህላዎም እንዳተገረመ እዩ ንራህዋ ክሓታ ጀሚሩ። እዋእ ራህዊተይ፣ እንታይ ዝሰማዕክዮ ዶ ኣለኪ እዩ? ማዕረ ክንድዚ ትምዕድኒ ደኣ ወረ ከመይ ከመይ እዚ ነገር? ንሱ ዝዛረቦ ካልእ፣ ንስኺ ትብልኒ ዘለኺ ካልእ። እንታይ ኣሎ ድዩ ካባይ ዝተሓብአ ነገር? ወይስ ትኸወለኒ ራህዊተይ? በጃኺ ንገርኒ ኢሉ ንኽትነግሮ ትረቦ ተረበጸ። ራህዋ ኣቐዲሙ ንዳንኤል ከእምኖ ብምፍታኑ ሓሪቓ ርእሳ እንዳነቕነቐት እያ ክትዛረብ ተገዲዳ። ኣሃ፣ ጉዱ ከይቅላዕ ዶ ሓስዮ ሓስዮ ከዘራርበካ ክመልኣካን ጸኒሑ? ዳነይ፣ ትማል ቴሌፎን ደዊሉለይ ነይሩ። ብዙሕ ድማ ዘድልን ዘየድልን ተዛሪቡኒ። ሕጂ ኣብዛ ዘለናዮ ህሞት ግን ኣገዳሲ ኣይኮነን። ኣነ ዝስምዓኒ ዘሎ ግን ዳነይ ትኣክል ምስዚ ሓደ ዘይረብሕ ሰብ ምትዕርራኽካ ብጣዕሚ እዩ ዘሕዝነኒ ኢላ ስምዒታታ ገለጸትሉ። ዳንኤል፣ እዋእ ራህዊተይ፣ ናብ ቴሌፎንኪ ደዊሉ ተዛሪብኪ? እሞ እንታይ ኢልኪ? ፍቕረይ ንገርኒ እባ ቁሩብ፣ ብዛዕባ እንታይ እዩ ተዛሪብኪ? በላ። ራህዋ ሕማቕ ዘረባ ምዃኑ ኣብኡ ከላ'ያ ከተረድኦ ፈቲና። ኣታ ዳነይ፣ እንታይ ክትሰምዓሉ ኢኻ እሞ? ንግደፎ ደሓን፣ ካልእ መዓልቲ ክነግረካ እየ። ኣነ ብሰንካ ተባኢሶም ተፋላልዮም ክበሃል ኣይደልን እየ። ኣነ ኸኣ ይነግረካ ኣለኹ። ሳሙኤል ደላዪ ጽቡቕካ ኣይኮነን። ካብ ቀሪብካ ምስኡ ተጣቢቕካ ምኻድ ብማዕዶ ኮይንካ ኣስተውዕለሉ እሞ ካብኡ ኩሉ ክፍኣቱ ክበርሃልካ እዩ ይብለካ ኣለኹ ዳነይ። ሕጂ ብዛዕባ ፍቕርና ነዕልል። ኣይናፈቕካንን ዲኻ? ኢላ ካብቲ ዘረባ ኣውጽኣቶ። ዳንኤል፣ ናፊቐኪ እምበር ኣቲ ራህዊተይ። ተዘይናፍቐኪ ደኣ ከም ጽሉል ቀትሪ ምድሪ እዚ ኩሉ ህዝቢ እንዳረኣየኒ ደንበርበር እንዳበልኩ ምመጻእኩ። ንዕናይ ግዳ ኣምስሐና፣ ከይተመሳሕኩ እየ መጺአ ዘለኹ ምስ በላ፣ ራህዋ እውን ንዕኡ ክትጽበ ሰዓት ምሉእ ብዘይ ወላ ሓንቲ ነገር እያ ኮፍ ኢላ ተጸብያቶ። ማለት ንባዕላ እውን ጠምያ እያ ነይራ። ንዓና ሕራይ፣ ኣነስ ተኻኢለ እንድየ ዘለኹ ኢላቶ። ተተሓሒዞም ድማ ናብቲ ብጥቕኦም ዝነበረ ዓብዪ ሬስቶራንት ከይዶም እንዳተመስሑ ውራይ ዕላል ፍቕሮም ገበሩ። ሳሙኤል፣ ዳንኤል ናብ ራህዋ እየ ምስ በሎ እዩ ንገዝኡ ክኸይድ ዝሓሰቦ ሓሳቡ ቀይሩ ደድሕሪ ዳንኤል መጺኡ ክከታተሎም ጀሚሩ። ካብኦም ናይ ቁሩብ ርሕቀት ዘለዎ ከባቢ ርሒቑ ኮፍ ኢሉ ክከታተሎም ድሕሪ ምጽናሕ፣ ተተሓሒዞም ናብቲ ሬስቶራንት ምስ ኣተዉ ንበይኑ ክዛረብ ጀመረ። ኣስናኑ እናነኸሰ ድማ፣ ዳኒ እሙን ዓርከይ ብምዃንካ ቁሩብ ይሓዝነልካ እየ። ግን እንታይ ይገበር? ጉዳይ ፍቕሪ እንድዩ። ካብ ራህዋ ፈቲኻ ከይፈተኻ ከርሕቐካ እየ ኢሉ ዘረባኡ ወደአ። ዳንኤል ምስ ራህዋ ትዝንግዕ ውዒሎም ንገዛ ሒዝዋ ከይዱ። ኣብ ኣፍ ደገ ገዛ ምስ ኣብጽሓ፣ "ራህዊተይ፣ ንዒ በሊ እተዊ ገዛኺ፣ ኣነ ኸኣ ክኸይድ። ማዘር ከኣ ከይትሻቐል" ምስ በላ፣ ራህዋ ንዘረባ ዳንኤል ኣይተቐበለቶን። "እዋእ፣ ንዓናይ እቶ፣ ኣብዚ በጺሕኻስ ንማማ ሰላም ከይበልካያ ገዛ ከይኣተኻ ክትምለስ? ዳነይ፣ እስከ ስቕ ኢልካ ንዓናይ፣ በጃኻ እቶ" በለቶ እሞ ዳንኤል፣ "ኖ ራህዊተይ፣ ከምኡ ኣይኮነን። ሕጂ ክኸይድ እሞ ጽባሕ ወይ ድሕሪ ጽባሕ ግን ግድን ኣብዚ ገዛኹም ኢና ክነዕልል። ቡን እናሰተና ምስ ማና ዝናብ ድማ ጥጥዑም እንዳዕለልና ክንውዕል ኣይሓይሽን?" በላ። ንማማ ዝናብ ከኣ ምስቲ ዕላል እዚ ናይ ክልቴና ዘለናዮ ህይወት ሕውስ ነብላ። "ኢሂ፣ ከምዚ ኣይሓይሽን?" ኢላ ሓተታ። ራህዋ ሓሳባት ናይ ዳንኤል ኣይነጸገቶን። "ጽቡቕ ሓሳብ እዩ ዳነይ፣ ተቐቢለዮ ኣለኹ። እታ ንማማኺ ኸኣ ምስቲ ዕላል ዘለናዮ ህይወት ናይ ክልቴና ኸኣ ንሕውሳ ዝበልካያ ግን ኣይተቐበልኩዋን። ምኽንያቱ እንድዒ ንዓይ ኣጸሊልካኒ ዘለኻስ ንማማይ ከኣ ከይተጸልላ" ኢላ እንዳሰሓቐት እያ መሊሳትሉ። ዳንኤል፣ "እዋእ" እንዳሰሓቐ እዩ መሊስላ። "እዋእ ራህዊተይ፣ ሎምስ ሓሚምኪ ኢኺ መስለኒ። ነታ ኣደ ኣፍቃሪተይ ደኣ እንታይ እንዳበልኩ እየ ዘጸልላ? ደሓር ከኣ እዚ ጸሊልካኒ ዝበልክዮ ዘረባ ኣይተረድኣክን እምበር፣ ኣነ ኣይጽሉል ኣይጥዑይ ተቐይረ ዘለኹ። ሕራይ?" ኢሉ እንዳሰሓቐ ተመለሰላ። ራህዋ ናይ ኣቃጫጭ ዘረባ እያ ክትምልሰሉ ጀሚራ። "ምሽ ዶ? ደሓን ወደይ፣ ኣታ ንዓ በል ኪድ። እንድሕር ዘይትኣቱ እንተኾይንካ ደኣ፣ እዞም ጎረባብትና ኸኣ ዘይተፈስወ እንድዮም ዝጨኑ፣ ጽባሕ ንግሆ ገለ ከየምጹልና" በለቶ እሞ ዳንኤል፣ "እወ፣ እወ፣ ሓቅኺ። ኣነ ኸማን ራህዊተይ ኮንክምኒ እምበር፣ ኣብ ኣፍ ደገ ጠጠው ምባል ኣይፈቱን እየ። ኪዲ በሊ እተዊ። ቻው፣ ብሩኽ ምሸት። ጽባሕ ንደዋወል" ኢሉ ኣብ ግንባራ ስዒምዋ ኣንፈቱ ቀይሩ ንገዝኡ ተመርቀፈ። ሳሙኤል ለይቲ ኣብ ዓራቱ ኮይኑ ብዛዕባ ዳንኤል እናሓሰበ ከሎ፣ ለይቲ ምድሪ ድቃስ ኣብይዎ ኮፍ ኢሉ ክሓስብ ጀመረ። ብውሽጡ ድማ ከምዚ በለ፣ "እንታይ እንተገበርኩ ይሕሸኒ? ዳኒ፣ ዳኒ፣ ሓንቲ ዕድል ክህበካ እየ። ብሰላማዊ መንገዲ ክትርሕቀለይ እንተኽኢልካ መርሓባ። እንተዘይኮይኑ ግን ኣነ ሳሙኤል፣ ኣነ ካብ ሎሚ ዓርክኻ ዘይኮንኩስ ቀዳማይ ደመኛኻ ክኸውን እየ። ምኽንያቱ ፍሉጥ እዩ። ኣይርሕቕን እየ ክትብለኒ ኢኻ። ኣነ ኸኣ ኣማራጺ የብለይን። ሓንቲ ምርጫ እያ ዘላትኒ። ከምዛ ኣቦታትና ንበጊዕ ዓር ይብሉኺ፣ ኪር ይብሉኺ፣ እንተ ኣበኺ ዝብኢ ይበልዓኪ ዝበልዋ፣ ኣነ ድማ ብጊደይ ርሓቐለይ ይብለካ፣ እንተ ኣበኻ ትሕቲ መሬት የስፍረካ" ኢሉ ለይቲ ምድሪ ፈኸረኡ ወዲኡ ትሕቲ ኮቦርታኡ ምስ ኣተወ፣ እምነት ዳንኤል ድማ ድቃስ እዩ ከሊእዎ። ብመንፈስ ብሕልሚ ኣብ ልዕሊኡ ደው ኢሉ ከምዚ እንዳበለ እዩ ኣናዊጽዎ። "ኣታ ሳሙኤል፣ እዚ ኩሉ እምነተይስ ነዚ እዩ ነይሩ? ብፍጹም ኣይተጸበኹኻን። ሕማቕ ሓሳብ ሓሲብካ። እዚ ኩሉ ክፍኣትሲ ንዓይ ንዳንኤል? ኣታ እንታይ ወሪድካ? ዝበላዕካሉ ጻሕሊ ትሰብር? ሳሙኤል ኣይተጸበኹኻን። ብፍጹም ከምዚ ኣይገመትኩኻን" ኢልዎ ካብ ቅድሚኡ ስውር በለ እሞ፣ ሳሙኤል ካብ ደቂስዎ ዝነበረ ዓራት ብር ኢሉ ተሲኡ፣ "በስመ ኣብ ወመንፈስ ቅዱስ፣ ኡፍ" ኢሉ ተመሊሱ ኮቦርታኡ ተሸፊኑ ደቀሰ። መሬት ወጊሑ፣ ኩኩ ናይ ደርሆ ነቂዑ፣ ኣዕዋፍ ሰማይ ድማ ከካብ ዝወርድኦ ኣግራብ ካብን ናብን እንዳበላ ጫቕ ጫቕ ክብላ ጀመራ። ዳንኤል ተንሲኡ ካብ ዓራቱ ወሪዱ ሞባይል ኣልዒሉ ናብ ሳሙኤል ዓርኩ ደወለ። ሳሙኤል ድማ ከይደቀሰ ስለ ዝሓደረ ድቃስ ሰቒድዎ፣ ዳንኤል እንዳደወለሉ ክሰምዓ ኣይከኣለን። ዳንኤል ድማ ብዛዕባ ሳሙኤል ዓርኩ፣ ራህዋ ኣፍቃሪቱ፣ ብዙሕ ክፍኣት ቃላት ተዛሪባቶ ብምንባራ ዘከረ። እሞ ካልእ መዓልቲ ብዝኾነ ኣጋጣሚታት ብእዝኑ ከይሰምዐ ወይ ብዓይኑ ከይረኣየ ተጠራጢሩ ወይ ወሲኑ ኣይፈልጥን እዩ ነይሩ። ኣብታ ሰዓት እቲኣ ግን ሳሙኤል ዓርኩ ቴለፎን ከልዕሎ ዘይምኽኣሉ ከጠራጥሮ ጀመረ። ሳሙኤል ድማ ኣይደንጉየን። ካብ ድቃሱ ተባራቢሩ ሰዓት ክርኢ ሞባይል እንተልዓለ፣ ሚስኮል ካብ ዳንኤል ድማ ብዙሕ ጸንሖ። ስንብድ ኢሉ እውን ደወለሉ። ዳንኤል ቴለፎኑ ኣብ ኢዱ ስለ ዝጸንሐት ትቕብል ኣቢሉ፣ "ሄሎ ሳሚ፣ ከመይ ሓዲርካ? ሰላም ድዩ?" ኢሉ ከመይ ከም ዝሓደረ ሓተቶ። ሳሙኤል፣ "ሰላም እዩ ዳኒ ዓርከይ፣ ከመይ ሓዲርካ ንስኻኸ? ኣታ ይቕረታ ኸኣ፣ ብዙሕ ግዜ ደዊልካለይስ ዘይሰማዕኹዋ ደቂሰ እንድየ ጸኒሐ" በሎ እሞ ዳንኤል፣ እዋእ፣ ሳሚ ናይ ብሓቂ ድኻ ደቂስካ ጸኒሕካ? እዚ ኹሉ ደዊለልካ ከተልዕለኒ ኣይጸናሕካን? ኢሉ ኣትሪሩ ሓተቶ። ሳሙኤል፣ እወ ደቂሰ ጸኒሐ። እንታይ ደኣ እንዳረኣኹዋ ስቕ ዝበልኩዋ መሲልካ? ይዓሊካ ኣላ ዳኒ። ዋእ፣ እንታይ ኮንካ ደኣ? በሎ። ዳንኤል ተሃንዲዱ ክዛረብ ኣይደለየን። ንሓደ ደቂቕ ዝኸውን ኣብ ሓሳብ ኣትዩ ንነብሱ ከምዚ ኢሉ ክዛረባ ጀሚሩ። ነብሰይ፣ ካብ ኣቐዲምኪ ዘረባ ምውርዋር ሰገጥ በሊ። ምኽንያቱ ህውኽ ዝብኢ ቀርኒ ይነክስ ኮይኑ ከይኮነኒ ኢሉ ዘረባኡ ንውሽጡ ምልስ ኣቢሉ ከምዚ በሎ። ኖ፣ ኣይኮንኩን። ብዙሕ ግዜ ምስ ደወልኩልካስ እንታይ ደኣ እዩ ኮይኑ ኢለ ተሻቒለ። ዘረባኡ መዕጸዊ ገበረሉ። ሳሙኤል ከም ሓደ ምስኪን ተመሲሉ እዩ ዝምልሰሉ ነይሩ። ኣይዋ፣ ደሓን ዝዓርከይ መዓረይ። እንታይ ደኣኻ ገዛ ዲኻ ዘለኻ? ኢሉ ሓተቶ። ዳንኤል፣ እወ ገዛ ኣለኹ። እሞ ኣብታ ኩሉ ግዜ ንራኸበላ ቦታ ንራኸብ ኢሉ ድማ ንኽራኸቡ ቆጸራ ቆጸሩ። ሳሙኤል ቅድሚ ምምላሱ ምስ ነብሱ ክዘራረብ ጀመረ። እዋእ፣ እንታይ ደኣ ኮይኑ እዩ? ንግሆ ምድሪ ደዊሉ ንራኸብ ዝብለኒ ዘይኣመሉ። ነጊራቶ ክትከውን ኣለዋ እዛ ቆልዓ ኢሉ ሓሳቡ መሊሱ ድማ፣ ነጊራቶ እንተትኸውን ከኣ ዘረባኡ ከም ቀደሙ እዩ ዘሎ ኢሉ ድሕሪ ምሕሳቡ፣ ወረ በዓል ይፈልጥ፣ ምፍላጡ ወዲኡ ከይተርፍ እዩ ኢሉ ሓጺር ውሳነ ወሰነ። ዳንኤል መልሲ ደንጊይዎ፣ ሄለው ሄለው ሳሚ በሎ እሞ፣ ሳሙኤል ኣብ ሕማቕ ሓሳባት ተዋፊሩ ከም ዘይጸንሐ፣ ሄለው ዳኒ ዓርከይ፣ መስመር ሕማቕ ኣሎ፣ በቃ በል ኣብኣ ንራኸብ በሎ። ዳንኤል፣ ኮይስ በቃ ኣይትደንጉየኒ፣ ኣብኡ ሓሊፈ ክጸንሐካ እየ ኢሉ ቴሌፎኑ ምስ ዓጸዎ ብውሽጡ ክዛረብ ጀመረ። ሎማዓንቲ ዝኹሉ ራህዊተይ ዝበለኒ ጫፍ ጫፍ ገይረ ክሓቶ ኣለኒ ኢሉ ናብ ቆጸሮኡ ተበገሰ። ሳሙኤል ክዳውንቱ ቀያይሩ፣ ቁርሱ ቆሪሱ፣ ናብ ቆጸራ ዓርኩ ኩንትራት ታክሲ ገይሩ፣ ኣብ ቆጸራ ድማ ደበኽ ኢሉ በጽሐ። ካብቲ ዝተቋጸርዎ ሰዓት ምድንጓዩ ኣመና ስለ ዝተሰከፈ ድማ ድንን ድንን እንዳበለ ከምዚ ክብል ተዛረበ። እሂታ ዳኒ ዓርከይ፣ ከመይ ሓዲርካ? ሰላም ድዩ? ደንጉየካ ምሽ? በሎ። ዳንኤል፣ ደንጉይካ ጥራይ? ብጣዕሚ ገሪምኒ ጸኒሑ። እምበር ዶኸ ክመጽእ እዩ እንዳበልኩ እኳ እየ ጸኒሐ። ምስ መን ዲኻ ሓዲርካ? ሰብ ዶ ሓዲሩ እዩ ምሳኻ? በሎ። ሳሙኤል፣ ኣውሪድለይ፣ ኣታ ዳኒ ዓርከይ፣ ማዕረ ክንድኡ ድየ ደንጉየ? ግን እንታይ ከም ዝኾንኩስ ትማሊ ሽውያ ኣምስየ ደቂሰ። ኣብዚ ወጋሕታ ከኣ ክነግረካ ኣይክእልን እየ። ሙቕ ድቃስ ደቂሰ። ምጽጋብ ስኢነዮ። ደሓር ከኣ ኣብቲ ናይ ንግሆ ዘላ ድቃስ ኣይትምኖን እያ በጃኻ ኢሉ ክፍኣቱ ከይተረድኦ ከውጽኦ ደለየ። ዳንኤል ቅኑዕ ብምዃኑ ወላ ሓንቲ ክፍኣት ኣይሓስብን እዩ። ብግርህና እዩ እውን ዝምልሰሉ ነይሩ። እሳስ እወ ሓቅኻ። እንታይ ተረኺቡ ደኣ ኣማሲኻ ደቂስካ? ስራሕ ገለ ዶ ጀሚርካ ኢኻ ንሕና ዘይንፈልጦ? ኢሉ ሕቶ ኣቕረበሉ። ሳሙኤል ብሕቶ ናይ ዳንኤል ተገሪሙ ዝምልሰሉ ጠፊእዎ። ወታእታእ ድማ በለ። ኣይጀመርኩን። ንስኻ ዘይትፈልጦ ደኣ እንታይ ስራሕ እታ ዳኒ ዓርከይ? ደሓር ከኣ ብለይቲ ዝስራሕ ስራሕ እሞ እንታይ ኣሎ ኢልካዮ ኢኻ? ኣብዚ ዓድና ኣይኮነን ብለይቲ ዝስራሕ፣ ብቐትሪ ዝስራሕ ስራሕ ከማን ዘይረኸብና፣ ብለይቲ ዝስራሕ ስራሕ ከኣ ኣበይ ክንረክብ? በሎ። ዳንኤል፣ ኣሃ፣ ሳሚ ዓርከይ፣ ስራሕ ደኣ መሊኡ ኣሎ። እንተ ደሊኻዮ ጥራይ እዩ ግን። ናይ ለይቲ ዝስርሑ ስራሕ ክነግረካ? ኢሉ መልሲ ከይተጸበየ። ናይ ለይቲ ስራሕ ዘይሕጋውያን ስርቂ፣ ክፍኣተ ግብሪ፣ ሽፍትነት፣ ከምዚኦም ዝኣመሰሉ ስራሕ እዮም ብለይቲ ዝስርሑ። ናይ ቀትሪ ስራሕ ድማ ብድኻም ረሃጽ እንዳረሃጽካ ዝስርሑ ስራሕ፣ ድለላ፣ እዚኦም ከማን ኣለዉ። ርሑቕ ከይከድና ኣብዚ ዓድና እኮ ብጉልበትካ ርሂጽካ ትበልዓሉ ስራሕ እዩ ተሳኢኑ ዘሎ እምበር፣ ካልእ ዓይነት ስራሕ ደኣ እንተ ደሊኻዮ መሊኡ ኣሎ ዝዓርከይ መዓረይ። ንስኻ ግን ካብ ስራሕ ከይትሃድም ጥራይ በሎ። ሳሙኤል ዝተቖጥዐ ክመስል፣ እዋእ ዳኒ፣ እንታይ ዓይነት ዘረባ ኢኻ ትዛረብ ዘለኻ? ወረ ናበይ ናበይ ገጽ እዩ እዚ ዘረባኻ? ወላ ወላ እኮ እየ ምትሓዝ ስኢነሉ። ኣበሃህላኻስ ኣነ ዘይፈልጦ ናይ ለይቲ ሽፍትነት፣ ክፍኣተ ግብሪ፣ ስርቂ ጀሚርካ ከይትኸውን ዲኻ ትብለኒ ዘለኻ? ኢሉ ሓተቶ እሞ ዳንኤል ስንብድ ኢሉ፣ ኖ፣ ከምኡ ማለተይ ኣይኮነን። ኣነስ እንታይ ስራሕ ኣሎ ስለ ዝበልካኒ ከረድአካ ኢለ ከምኡ ኢለካ እምበር ሽፍትነት ወይ ስርቂ ጀሚርካ ኣይበልኩኻን" ክብል መለሰሉ። ሳሙኤል ነቲ ባእሲ ክጥቀመላ ደልዩ ብላዕሊኡ እውን ክኾነሉ ጀሚሩ። "ግደፎ እንዶ፣ ሕጂ ስቕ ኢልካ ዘይመስል ዘረባ ከተምስል ኣይትፈትን። ዳንኤል፣ ኣነ ዓርከይ እንዲኻ ትመስለኒ ኔርካ፣ ንስኻ ግን ወላ ሓንቲ ናይ ዓርኪ ነገር ዘይብልካ። ኩሉ ዘረባኻ ሰሚዐዮ፣ የቐንየለይ ጥራይ ክብለካ ዝደሊ" ኢልዎ ኮፍ ካብ መበሊኡ ሓፍ ኢሉ ክኸይድ ምስ ተበገሰ፣ ዳንኤል፣ "ዋእ ሳሚ፣ እንታይ ትኸውን ኣለኻ? ኮፍ እሞ በል። ኣነ እኮ ከም ኣብነት እየ ኣምጺኤልካ እምበር፣ እዚ ዘረባ ማዕረ ክንድኡ ከየሕርቐካ እዩ ኢለ ኣይሓሰብኩን። ሕጂ ኮፍ እሞ በል፣ ንረዳዳእ" በሎ። ሳሙኤል ብዘይ ንሱ ብኸመይ ይጅምሮ ኢሉ ተሃንጥዩ ስለ ዝነበረ፣ ነታ ባእሲ ብዘይ ሓሳቡ ጽብቕቲ ዕድል ስለ ዝረኸባ፣ መሊሱ ከግፍሓን ከጓሃህራን እምበር ከዝሕላ ኣይደለየን ነይሩ። ከምዚ ክብል ጀመረ። "እንታይ፣ ሕጂ ኸኣ ሽፍትነት፣ ስርቂ፣ ክፍኣተ ግብሪ ሓሊፍካ ሰብ ምቕታል ጀሚርካ ክትብለኒ ክጽበየካ? ዳንኤል፣ ሕጂ ወላ ሓንቲ ዘረባ ክሰምዕ ኣይደልን እየ" ኢሉ ገዲፍዎ ንገዝኡ ተመርቀፈ። ዳንኤል ዘይተጸበዮ ኣብ መንጎኦም ከቢድ ኩነታት ብምፍጣሩ ንነብሱ ጽልእ ኣበላ። "ከመይ ወደይ እዛ መልሓሰይስ ቁርጽ ዘይትብል?" ኢሉ ድማ ንነብሱ ንቐፍ ኣበልዋ። ገጹ ብሕርቃን ብሓንሳብ ትኪ መሰለ። ብድድ ኢሉ ተንሲኡ ንገዝኡ ምስ ተበገሰ ድማ ቴሌፎን ኣብ ጅብኡ ኮይና ድምጺ ገበረት። ኢዱ ሰዲዱ ካብ ጀቡ ኣውጺኡ ራህዋ ምዃና ርእያ ምልክት መቐበሊ ጸቒጡ ናብ እዝኑ ጸጊዑ፣ "ሄለው ራህዊተይ" በላ። ራህዋ፣ "ሄለው ዳነይ፣ ከመይ ሓዲርካ? ሰላም ድዩ?" ኢላ ሰላምታ ምስ ኣመሓላለፈት፣ ዳንኤል ዘረባኡ ዓብይዎ ብትሑት ድምጺ ገይሩ፣ "ሰላም እዩ ራህዊተይ፣ ደሓን ዲኺ ንስኺኸ?" ኢሉ ሓተታ። ራህዋ፣ "ደሓን እየ ዝያዳይ፣ እንታይ ደኣ ድምጽኻ ትሒቱ ኣሎ? ደሓን ዲኻ ዳነይ?" ደሓን ከም ዘየለ ነብሳ ነጊርዋ ነይሩ። ዳንኤል ንራህዋ ክነግራ ኣይደለየን። ከመኽንየላ እዩ እውን መሪጹ። "ደሓን እየ ራህዊተይ፣ ሳክት ሰዓል ገለያ ክትሕዘኒ ደልያ መስለኒ። ኣበይ ደኣ ኣለኺኸ? ንገዛ እባ ምጸኒ ከዕልለኪ እየ" ኢሉ ቴሌፎን ኣብ እዝና ዓጸዋ። ራህዋ ዳንኤል ከም ቀደሙ ጽቡቕ ገይሩ ሰላምታ ከየጽገባ ሃንደበት ንገዛ ምጸኒ ብምባሉ ዘረባኣ ይቆራርጽ ብምንባሩን በቲ ሓደ እውን ድምጹ ማራ ብምትሓት ናይ ነገር ደሓን ኣይኮነን ኢላ ፍርሒ ተሰሚዕዋ ብድድ ኢላ ክትከይድ እውን ስራሕ ገዛ ትሰርሖ ዝነበረት ገዲፋ ናብ መደቀሲኣ ናይ ገዛ ክዳውንቲ ደርብያ ክዳና ቀያይራ ናብ ዳንኤል ተበገሰት። ኣዲኣ ወይዘሮ ዝናብ ኩነታት ራህዋ ጓላ ደስ ስለ ዘይበላ ቅርብ ኢላ፣ "ራህዋ ጓለይ፣ ናበይ ደኣ ኣለኺ ሃንደበት ትወጺ ዘለኺ? ደሓን ዲኺ?" ኢላ ሓተተታ። ራህዋ፣ "ደሓን እየ ማመይ፣ ዳኒ ይጽበየኒ ስለ ዘሎ እየ ብጽሕ ኢለ ክምለስ፣ ኣይድንጉን እየ ማማ" ኢላታያ ካብ ገዛኣ ወጺኣ ናብ ዳንኤል ተበጊሳ። ወይዘሮ ዝናብ፣ "ኣየ ራህዋ ጓለይ፣ ምስ ዳንኤል ተራኺብክስ ሻዕ ኢልኪ ክትምለሲ? ዘይሕሰብ፣ ኣነስ ሃንደበት ሸበድበድ ምባልኪ እዩ ኣሰንቢድኒ እዛ ጓለይ። ኪዲ በሊ ጻዕዳ ጽናሕኺ። ኣይትውዓሊ እኳ ኣይብለክን እንድየ፣ ኣይተምስዩ ግን፣ ብእዋኑ ገዛኺ እተዊ" ኢላ ተፋነወታ። ራህዋ፣ "ሕራይ ሕራይ ማሚየ፣ ኣየምስን እየ፣ ቀልጢፈ ክመጽእ እየ" በለታ። ወይዘሮ ዝናብ፣ "እወ ራህዋ ጓለይ፣ ሕራይ ትበልኪ እታ ማርያም። ስምዕኒ እዛ ጓለይ፣ ብእዋንካ ገዛኻ ምእታው ዝመስሎ የብሉን። ንጓል ኣንስተይቲ ኸኣ ኣብ ዝወዓልካ ውዒልካ ብእዋንካ ገዛኻ ምእታው እዩ ክብረታ። ራህዋ ጓለይ፣ ኣይትሕመቒ" ኢላያ ምዒዳ ሰዲዳታ። ራህዋ ናብ ዳንኤል ክትከይድ ኢላ ኣብ ጽርግያ ጠጠው ኢላ ታክሲ እናተጸበየት ከላ፣ ሳሙኤል በቲ ቅድሚኣ ዘወን እንዳበለ ናብኣ ገጹ ክመጽእ ምስ ረኣየቶ፣ ሳሙኤል ድማ ምስ ጠመተቶ ቀጥታ ኣብኣ እንከሎ እዩ ርእይዋ። ምስ ረኣያ ብውሽጡ እዩ ክዛረብ ጀሚሩ። "እውይ፣ እዛ ቀዛብ ቆልዓ እናሃለት" ኢሉ ክዛረብ ናብኣ ቅርብ ኢሉ ድማ፣ ከምዚ ብድሕሪኣ "እዛ ከዛብ፣ እዛ ወያል" እንዳበለ ክጸርፋን ከዋርዳን ኣራዊት ተመን ክነኽሳን ዘይጸንሐ፣ ኣብ ቅድሚኣ ቅርብ ምስ በለ ግን ከም ሓደ ምስኪን ለዋህ ርግቢት ተመሲሉ እዩ ክዛረባ ጀሚሩ። "ከመይ ሓዲርኪ ራህዊት? ሰላም ድዩ?" ኢሉ እዩ እውን ዘረባኡ ጀሚሩላ። ራህዋ ርእይ ምስ ኣበለቶ እዩ ቅጭ መጺእዋ። ኣይኮነን ምስኡ ጠጠው ኢላ ክትዛረብ፣ ነዛ ክትርእያ ጸሊኣቶ ዝነበረት። ገጻ እስር ኣቢላ ድማ ኣምላኽ ንኽሕጎስ፣ "ሰላም እዩ እግዚኣብሄር ይመስገን። እንታይ ክሰምዓካ?" በለቶ። ሳሙኤል፣ "ኦ፣ ኣቲ ረሃይ ዓይነይ፣ ገጽኪ እባ እሞ ፍትሕ ኣብልዮ። ኣፍቂረኪ እየ እኮ ዝብለኪ ዘለኹ። በጃኺ፣ ዘለኽዎ ርኢኺ ተረድእኒ" ኢሉ ንዳንኤል ዓርኩ ብሓንሳብ ክሕድ ኣቢሉ ክምንጥሎ ተበገሰ። ራህዋ ብቁጥዐ እያ መሊሳትሉ። "እዋእ፣ ኣንታ ቁሩብ ከማን ሕፍር ክትብል ኣይትኽእልን ዲኻ? ሰይቲ ዓርክኻ ምዃነይ እሞ ፈሊጥካስ ናይ ብሓቂ ዲኻ ሕራይ ክብለካ ትጽበ ዘለኻ? ብጣዕሚ ኢኻ ግን ተደንግጽ። ኩሉ ዘረባኻ ሰሚዐዮ እንድየ። ሕጂ ግን ካብ ቅድመይ ረሓቕ። ረሓቐለይ፣ ሕማቕ ከይተዛርበኒ" በለቶ። ሳሙኤል ብዘረባን ብድዐን ራህዋ ኣብ ህልኽ እዩ ኣትዩ። "ኣይእለን እየ፣ ኣወንታዊ መልስኺ ከይሰማዕኹ ኣብዚኣ ምሳኺ ኣለኹ" ኢሉ ምእላይ ኣበያ እሞ፣ ራህዋ፣ "እዋእ፣ ኣይትእለን ኢኻ?" ኢላ ተገንጪራ ሓተተቶ። ሳሙኤል እውን ካብኣ ኣይሰነፈን እዩ። "እወ ይእለን እየ" ኢሉ መለሰላ። ራህዋ ከም ምፍርራሕ ሓሲባቶ። "ጽቡቕ፣ ከርእየካ እየ በል። ጉድካ እንዲኻ ክትቃላዕ ደሊኻ?" ኢላ ቴሌፎን ኣውጺኣ ናብ ዳንኤል ደወለት እሞ፣ "ዳንኤል መጺኣ ማለት ድዩ?" ኢሉ ቴሌፎን ኣልዒሉ ናብ እዝኑ ጸጊዑ፣ "ሄሎ ራህዊተይ" በላ። ዳንኤል፣ "ሄሎ ራህዊተይ" ምስ በለ፣ ራህዋ፣ "ዳነይ ኣለኻ ዶ? ደንጉየካ ምሽ? ታክሲ እንድየ ስኢነ ዝጽበ ዘለኹ" ኢላ ነቲ ዘረባ ናብ ካልእ ኣንፈቱ ቀየረቶ። ሳሙኤል ድማ፣ "ሄሎ ዳኒ" ምስ በለት፣ ስምብድ ኢሉ ከይደንጉየ ካብ ራህዋ ረሓቐ። መታን ሓሲብዎ ዘሎ ውዲት ክፍኣት ግብሪ ንኸይፈሽሎ ካብ ራህዋ ርሒቑ ቴሌፎን ደወለ። ናብ ሓደ ኣብቲ ገዛውቲ ካቦ ናይቲ ጀምዓት ሒዙ ዝዛወር ደዊሉ፣ "ሄሎ ችካ፣ ሰላም ድዩ? ኣበይ ኣለኻ? ኣለዉ ዶ እቶም ጀምዓኻ?" ኢሉ ሓተቶ። ችካ ብሕቶ ናይ ሳሙኤል ተገሪሙ፣ "እወ ኣለዉ። እሂ፣ ደሓን ዲኻ? እንታይ ኣሎ ድዩ ጀዲድ?" በሎ። ሳሙኤል ኣቐዲሙ ክትሕግዘኒ ኢኻ ኢልዎ ጸኒሑ፣ ነታ ዕድል እቲኣ ድማ ክጥቀመላ ደልዩ። "ኣሎ ኣሎ፣ መሊኡ ሕጂ ከይደንጎኻ ኣብታ ዘርኣኹኹም ኣንጎሎ ጥቓ ናይቲ ዓርከይ ገዛ ኣብኣ መኪናኹም ሒዝኩም ጽንሑ" ኢሉ ብገንዘብ ንኽሕግዝዎ ዝእዝዞም ሰባት ገበረላ። ንራህዋ ርሕቕ ኢሉ እንዳጠመታ ድማ፣ "እታ ዝበልኩኻ ቆልዓ ትመጽእ ኣላ። ሕጂ ዝገበርኩም ጌርኩም ኣብ መጻወድያኹም ክተእትውዋ ኣለኩም ሎማዓንቲ" ኢሉ ሳሙኤል ትእዛዝ ኣመሓላለፈሉ። ችካ ድማ ርእሱ እናነቕነቐ፣ "ኣብሽር ኣብሽር ዝዓርከይ" ኢሉ ጀምዓቱ ሒዙ ኣብቲ ዝተባህለ ኣንጎሎ ጥቓ ናይ ዳንኤል ገዛ መኪናኦም ኣጸጊዖም ብማዕዶ ንራህዋ ክትመጽእ ምስ ረኣይዋ፣ ችካ ስለ ዘይፈልጣ ካልእ ከይትኸውን ብምጥርጣር ቴሌፎን ኣውጺኡ ንሳሙኤል ደወለሉ። ሳሙኤል ድማ ጽቡቕ ብስራት ንኸስምዕዎ ሃረር ኢሉ ክጽበዮም ጸኒሑ ቴሌፎኑ ትቕብል ኣቢሉ፣ "ሄሎ ችካ ነብሲ" በሎ። ችካ ቅድሚ ዝኾነ ሰላምታ፣ "ስምዓኒ ስምዓኒ፣ እታ ቆልዓ ቀጣን ነዊሕ ሕብሪ ገጻ ቀያሕ ድያ? እንታይ ዓይነት ክዳን ከ ተኸዲና ኣላ?" ኢሉ መልሲ ንኽህቦ ትሮቦ ተሃወኸ። ሳሙኤል፣ "እወ እወ ንሳ እያ። ችካ ሓወይ፣ ክዳና ደኣ ናይ ላዕሊ ብጫ ጎልፎ እያ፣ ናይ ታሕቲ ስረ ኸኣ ጸሊም ቱታ። በጃኻ ችካ፣ ሎማዓንቲ ከተቕስነኒ ኣለኩም። ምናልባሽ እንድሕር ኣምሊጣትኩም ኩሉ ዕላማታተይ እዩ ፋሕ ክብለኒ። ስለዚ ከም ገለ ጌርኩም ወላ መደንዘዝ ተጠቂምኩም ኣብታ ሰብ ክጥርጥራ ዘይክእል ዘርኣኹኹም ገዛ ኣብኣ ጽንሑለይ። ችካ ሓወይ፣ ጥንቅቕ በሉ ግን ኣብ ነብሳ ዝኾነ ማህሰይቲ ከይትሃስይዋ" ኢሉ ምሕጽንትኡ ኣመሓላለፈ። ችካ፣ "ኣብሽር ኣብሽር ዝዓርከይ፣ በል ዕጸዎ፣ ቻው፣ መጺኣ ኣላ" ኢሉ ቴሌፎኑ ኣብ እዝኑ ድሕሪ ምዕጻው፣ ነቶም ናይ ሓዊ ይኹን ናብ ማይ ደድሕሪኡ ዝኸዱ ጀምዓቱ፣ "ዲያሞ፣ ዲያሞ ተካ፣ ያፌት፣ ውረድ ውረድ፣ ናብቲ ኣንጎሎ ከጸግዓልኩም እየ። ኣነ ነዛ መኪና ተካ ጥንቅቕ ኢልካ ብድሕሪኣ ሕንቕ ኣቢልካ እዛ ጨናጭንዋ፣ ያፌት ከኣ ብፍጥነት ተሰኪምካ ኣምጽኣያ። ያላ፣ ሕጂ ፈዘዝ ፈዘዝ ኣይትበሉ" ኢሉ ናብቲ ናይ ክፍኣት ስርሖም ነናቶም ስራሕ ሃቦም። ራህዋ ኣብ ቅድሚ ናይ ዳንኤል ገዛ መኪና ጠጠው ኢላ ምስ ረኣየት፣ "ዳነይ ገለ ኮይኑ ኣሎ" ኢላ ብውሽጣ እናፈርሐት፣ በዚ መጺኡ ዘይበለቶ ጎበዝ ብድሕሪኣ ክሳዳ ሕንቕ ኣቢሉ ኣፍንጫኣን ኣፋን ብሓንሳብ ዕብስ ኣበላ እሞ፣ ራህዋ ብስንባደ ኡይ ክትብል እንተደለየት፣ በየን እያ እሞ ኡይ ክትብል? ምስቲ ዓፊንዋ ዝነበረ ኢዱ ድማ ገለ ጨንያቶ ዘይትፈልጥ ናይ ሰይጣውንቲ ጠንቆልትን መደንዘዝ ዝኾነ ጨና ምስ ጨነወት ብሓንሳብ ፌንት ኣተወት። ያፌት ብጉያ መጺኡ ሰብ ከይረኣዮም የማን ጸጋም እናጠመተ ንራህዋ ኣብ ዝባኑ ተሰኪሙ ናብ መኪና የእተዋ። ሸበድበድ እናበለ ድማ ማዕጾ እታ መኪና ገም ኣቢሉ ዓጸዎ። ሰለስቲኦም ራህዋ ራብዐይቶም ናብቲ ሳሙኤል ዝበሎም ብዙሕ ሰብ ዘይብላ ጽምዋ ዝኾነት ገዛ ብፍጥነት ወሰድዋ። ዳንኤል ራህዋ ደንጉያቶ ኣብ ኣፍ ደገ ጠጠው ኢሉ እንዳማዕደወ ደጋጊሙ ቴሌፎን ደወለላ። ቴሌፎን ናይ ራህዋ ግን ትሰርሕ ኣይነበረትን። ችካ ካብ ቦርስኡ ኣውጺኡ ፓወር ኦፍ እዩ ገይርዋ ነይሩ። ዳንኤል ድማ፣ "እንታይ ደኣ ኮይና እያ ቴሌፎና ደኣ ሰሪቖማ ዶ ይኾን? ቀትሪ ምድሪ ኸኣ ክሰርቅዋ ኣይክእሉን እዮም" ኢሉ ዝብሎ ጠፊእዎ ንገዛ ኣትዩ ጃከት ሜሊሱ ደሃያ ክፈልጥ ናብቲ ዝበለቶ እንዳ ታክሲ ተበገሰ። ሳሙኤል ችካ እንታይ ከም ዝገበሩ ስለ ዘይደወለሉ ደሃይ ክፈልጥ ኢሉ ባዕሉ ደወለሉ። ችካ ተቐብል ኣቢሉ፣ "ኣቤት ኣቤት ዓቢ ሰብ፣ እቲ ዝኣዘዝካዮ ብጽፉፍ መንገዲ ኣሳሊጥናዮ ኣለና። ሕጂ ተሪፍና ዘሎ ሕሳብና ሒዝካልና ኣብታ ዝኣዘዝካልና ቦታ ክትመጽእ ጥራይ እዩ ዘሎ" በሎ እሞ ሳሙኤል ብታሕጓስ ፍንጭሕ ኢሉ ፍሽኽ ፍሽኽ እናበለ፣ "ጸገም የለን፣ ጸገም የለን ችካ ዓርከይ። እሞ ነብሳኸ ደሓን ድያ? ኣታ ቸካ ዓርከይ ሃሲኹማ ከይትኾኑ" ኢሉ ስክፍታኡ ገለጸሉ። "ኣታ ሳሚ፣ እንታይ ከይንገብራ ኢኻ ፈሪሕኻ? ያላ ቀልጥፈና ጥራሕ፣ ንዓ ሕጂ" ኢሉ ቴሌፎን ኣብ እዝኑ ዓጸዎ። ሳሙኤል ካብቲ ሓደ ካብቲ ሓደ ኢሉ ዝኣከበን ገንዘብ ሒዙ ናብ ችካ ተበገሰ። ከይደንጎየ ድማ ኣብቲ ቦታ በጽሐ። ችካ ኣብ ኣፍ ደገ መኪንኡ ሒዙ ክጽበዮ ድሕሪ ምጽናሕ፣ ሳሙኤል መጺኡ፣ "እሂታ ችካ፣ ሰላም ድዩ? ከመይ ነይሩ ስራሕ?" ኢሉ ነቲ እከይ ስራሕ ከም ጥዑይ ስራሕ ሓሲብዎ፣ "ከመይ ነይሩ ስራሕ?" ኢሉ ሓተቶ። ችካ ድማ፣ "ተማም፣ እንታይ ክወጾ ዝዓርከይ? እቲ ጉርሽ ሒዝካ ዶ መጺኻ?" ምስ በሎ፣ "እወ፣ ሒዘዮ መጽየ ዝዓርከይ። ኣበይ ደኣ ኣላ ሕጂ?" "ውሽጢ ገዛ ኣላትካ፣ ተካ ኣሎ ምስኣ" ኢሉ ሓቢርዎ ነቲ ገንዘብ ክህቦ ተጸበየ። ሳሙኤል፣ "ሃለዋታ ፈሊጣ ድያ? ማለተይ ተባራቢራ ድያ?" ኢሉ ምስ ሓተቶ፣ "ላላ ኣይፈለጠትን። ከመይ ገይራ ክትፈልጥ? ጽቡቕ ገይረ እንድየ መርቂነያ። ፈንቲታ እያ ዘላ። ኪድ እሞ ንስኻ እቶ ንበዓል ተካ ስደደለይ። እዛ መኪና ከኣ ኣልያ፣ ካብዚ ከባቢ ኣብ ዓይኒ ሰብ ከኣ ከይትኣቱ" ኢሉ ሞተር መኪንኡ ተንሲኡ ንኢድ የማን ጠውዩ ተካን ያፌትን ድማ ካብቲ ገዛ መሰስ መሰስ ኢሎም ወጺኦም ናብ መኪናኦም ተሳፊሮም ካብቲ ከባቢ ብቕልጡፍ ተሰወሩ። ሳሙኤል ኣብ ዕጹው ገዛ እሞ ኸኣ ምስታ ዝብህጋን ዝምነያን ዝነበረ ራህዋ ብምህላው ደስታ ተሰምዖ። ራህዋ እቲ ዝገበሩላ መደንዘዝ ስለ ዝበርትዓ ቀልጢፋ ክትበራበር ኣይከኣለትን። ኣብቲ ዝደርበይዎ ዓራት ድማ ዘርግሕ ኢላ ነበረት። ሳሙኤል ብኣካላት ናይ ራህዋ ተመሲጡ ኣፍ ማይ ማዒጉ ከይደንጉየ ድማ ክዳኑ ከውጽእ ጀመረ። ምናልባሽ ከይትበራበር ንመፈራርሒ ክትኮኖ ኢሉ ድማ ነታ ብደም ሰብ ዝጨቀወት ናይ ችካ ካራ ካብቲ ተቐሚጣትሉ ዝነበረት ብየማን ጎድኒ ናይ ቁልፊ መሰስ ኣቢሉ ኣውጺኡ ኣብ ቀረባ ኣቐመጣ። ናብ ራህዋ ቀሪቡ ድማ ኣካላታ በብሓደ ክድህስሶ ምስ ጀመረ፣ ራህዋ ቁሩብ ቁሩብ ነብሳ ክፍለጣ ጀሚሩ። የዒንታ ቋሕ ምስ ኣበለት፣ ራህዋ ሃለዋታ ፈሊጣ ምስ ተባራበረት፣ ሳሙኤል ኣብ ልዕሊኣ ደይቡ ነተን ማንም ወዲ ተባዕታይ ዳህሲስወን ዘይፈልጥ ውልዶ ኣካላታ በብሓደ ክድህስሶ ምስ ጸንሓ፣ ብስንባደ ኡይ ክትብል ኣፋ ምስ ከፈተት፣ ሳሙኤል ብፍጥነት ኣፋ ዓቢሱ ካብቲ ችካ ዝገደፈሉ ጨና መደንዘዝ ኣጭነዋ። ራህዋ ድማ ናብ ዝነበረቶ ሰልሚ ዓለም ተመለሰት። ሳሙኤል ካብ ልዕሊ ኣካላታ ተሲኡ ካሜራ ሞባይል ኣዳልዩ ብዘይ ስክፍታ ነጻ ኮይኑ ስርሑ ቀጸለ። ድሕሪ ቁሩብ ደቓይቕ ድማ ስምዒቱ ኣርውዩ ዘድልዮ ቪድዮ ስእልን ወሲዱ ክሳብ ትበራበር ኢሉ ገዲፍዋ ናብቲ ኣፍ ደገ ወጺኡ ክሳብ ትበራበር ኮፍ ኢሉ ተጸበያ። ራህዋ ካብ ዝነበረቶ ሰልሚ ተበራቢራ ፍሕትሕት እንተበለት ኣብ መላግቦ የእጋራ ቃንዛ ተሰምዓ። ብድድ ኢላ እንተተስአት ድማ ጓን ኮይንዋ ቀባሕባሕ በለት። ኣብ ዘይትፈልጦ ገዛን ዓራትን ንበይና እሞ ኸኣ ጥራሕ ነብሳ ኣብ ልዕሊኣ ዓመጽ ከም ዝተኻየደ ምስ ረኣየት ብስንባደ ነተን ዘሕፍራ ኣካላታ ክትክውል ሸበድበድ በለት። ምስ ብርቱዕ ቃንዛኣ ክዳውንታ ለቢሳ ንደገ ክትወጽእ ማዕጾ ናይቲ ገዛ ገልጠም ምስ ኣበለቶ ድማ፣ ሳሙኤል ካብ ኮፍ ኢልዎ ዝነበረ ብጉያ መጺኡ ደፊኡ ንውሽጢ ገዛ የእተዋ። ነታ ደም ዝላመደት ካራ ናይ ችካ ናብ ግንባራ እናቕረበ ከምዚ ኢሉ ከፈራርሓ ጀመረ። "ዝኾነ ድምጺ ከይትገብሪ፣ ሰላሕ ኢልኪ ኣብታ መንበር ኮፍ በሊ" ኢሉ ትእዛዝ ኣዘዛ። ራህዋ ዓይኒ ዓይኒ እቲ ካራ እናጠመተት፣ ምሉእ ሰውነታ ብፍርሒ እናንፈጥፈጠ፣ ናብታ ዝተኣዘዘቶ ኮፍ መበሊ መንበር ብዘይ ዘረባ ናይ ድሕሪት ኣካይዳ እንዳኸደት ኮፍ በለት እሞ፣ ሳሙኤል ዘረባኡ ጀመረ። "ራህዋ፣ ብዙሕ ለሚነኪ እየ፣ ንስኺ ግን ክትርድእኒ ኣይከኣልክን። ኣሽካዕላልኪ ናይ ብቐዳማይ ዘረባኺ እዩ ኸኣ ነዚ ተግባር እዚ ብግብሪ ንኸርእየኪ ዝደፋፍኣኒ። ኣነ ሳሙኤል፣ ኣነ ኸኣ ዝሓሰብክዎ ከይገበርኩ ደቂሰ ከም ዘይሓድር ክነግረኪ እደሊ። ዘፍቀረት ልቢ ከምዚ ገይራ ኣይትጭክንን እንድያ። ኣኽር ምስ በጽሓ ግን ኣማራጺ ስለ ዘይብላ ንሱ እዩ እቲ ምርጫ። ሕጂ እውን ለውጢ የለን። ራህዋ፣ ንስኺ ናተይ ኢኺ፣ ናይ ማንም ሰብ ኣይኮንክን" ኢሉ ኣብ ግንባራ ኣጻዊድዎ ዝነበረ ካራ ጸግ ኣቢሉ ንድሕሪት ኣውርድ ኣበለላ። ራህዋ ክትዛረብ ደልያ ብፍርሒ ዝኣክል ግን ዘረባ ኣብይዋ፣ "እሞ፣ እሞ" ምስ በለት ሳሙኤል ድማ ኣብ መንጎ ክልፍ ኣቢሉ፣ "ስምዕኒ፣ ክልተ ምርጫ ክህበኪ እየ። ሓንቲ ምስጢር ዓኪብኪ ብሰላም ምንባር፣ እታ ካልኣይቲ ድማ እዚ ምስጢር ንዳንኤል ወይ ንፖሊስ ሓቢርካ ህይወትኪ ምብልሻው። ካብዚአን ሓንቲ ምርጫ ክትመርጺ ዕድል ክህበኪ እየ" ኢሉ ነቲ ጥራሕ ነብሶም ከለዉ ዝመልኦ ቪድዮ ስእልታትን ሞባይልን ከፊቱ ምስ ኣርኣያ፣ ራህዋ ብስንባደ ዓው ኢላ እያ ተሓሳረይ በለት። ሳሙኤል፣ "ቀስ በሊ" ኢሉ ካራኡ ሓፍ ኣቢሉ፣ "ስምዕኒ፣ ምርጫኺ ሕጂ ትነግርኒ፣ እንተዘይኮይኑ ኸኣ እዚ ዝረኣኽዮ ቪድዮታትን ስእልታትን ናብ ቻነላት ከይደ ብንዋይ ሸይጠ ህይወትኪ ከበላሽዎ እየ" ኢሉ ንራህዋ ድሕሪ ምፍርራሕ ማዕጾ ገልጠም በለ። ሳሙኤል ሰንቢዱ፣ "መን ኢኻ?" እንዳበለ ማዕጾ ከፊቱ እንተረኣየ ሰብ የለ ኦም የለ። "መን ደኣሉ?" ኢሉ እንተሓሰበ መልሲ ግን ኣይረኸበን። "ንፋስ እዩ ዝኸውን" ኢሉ ነቲ ማዕጾ ሸጒጡ ምልስ ኢሉ፣ "እንታይ ሓሲብኪ?" ኢሉ ሓተታ። ራህዋ ኣብታ ሰዓት እቲኣ ብፍርሕን ብቓንዛን ኩሉ ብሓንሳብ ተደራሪብዋ ስለ ዝነበረ፣ መታን ነብሳ ከተውጽእ ኣብቲ ናቱ ድላይ ክትሰማማዕ ጥራይ ስለ ዝነበራ፣ "ከም ድሌትካ፣ ከምቲ ንስኻ ትደልዮ ክገብር እየ" ኢላ ድማ ኣብቲ ናታ ሓሳብ ተሰማምዐት። "ሕራይ፣ ድላይካ ይኹን፣ ወላ ሓንቲ ኢለ ኣይዛረብን እየ፣ ግን በጃኻ እዚ ጸያፊ ስእልታት ቪድዮታት ደምስሶ" ኢላ ገበታ ንብዓት እንዳነብዐት ለመነቶ። ሳሙኤል፣ "ደሓን ናይ ምድምሳስን ዘይድምሳስን ኣይምልከተክን እዩ። ዝበልኩኺ እንተጌርኪ ኣነ ወላ ሓንቲ ኣይገብርን እየ። ብስእልኺ ይኹን ብቪድዮ ኣይትሰከፊ" ኢሉ ንገዛኣ "ኪዲ" ኢሉ ንደገ ኣውጺኡ ኣፋነዋ። ዳንኤል ኣብቲ እንዳ ታክሲ ከይዱ ንዝረኸቦ ሰብ፣ "ከምዚኣ ዝኣመሰለት ጓል ዶ ርኢኹም ኢኹም?" እንዳበለ እንዳሓተተ ንገዛ እንዳ ራህዋ ከደ። ኣብ ኣፍ ደገ ጠጠው ኢሉ ድማ ነቲ ካንሸሎ ካብ ንቡር ንላዕሊ ምስ ኳሕኩሖ፣ ወይዘሮ ዝናብ፣ "እንታይ ዝኾነ እዩ ደኣ ከምዚ ገይሩ ዝኹሕኩሕ? ዘይካንሸሎኡ?" ኢላ ብጉያ መጸት። "መን ኢኻ?" ኢላ ክፍት ምስ ኣበለቶ፣ ስምብድ ኢላ፣ "ዋይ ወደይ፣ ኣንታ ዳንኤል ወደይ ዲኻ? ኣነ ኸኣ እንታይ ዝኾነ ደኣሉ ከምዚ ገይሩ ዝኹሕኩሕ ኢለ ሰንቢደ እንድየ ጸኒሐ። ምስ ራህዋ ደኣ ኣይተራኸብኩምን ዲኹም?" ኢላ ሓተተቶ። "ኣይተራኸብናን። ኣቲ ዝናበይ፣ ቴሌፎን እኮ ተዓጽያ ኣላ። ክንደይ ግዜ ደዊለላ ክትሰርሓለይ ኣይከኣለትን። ግን ኣብቲ እንዳ ታክሲ ኣለኹ ኢላ ደዊላትለይ ነይራ። ብድሕሪኡ ደንጉያ ኢለ እንተደወልኩላ ተዓጽያ።" ወይዘሮ ዝናብ ሓውሲ መልቀስ ገይራ፣ "እዋይ ጓለይ፣ እዋይ ጓለይ፣ እዋይ ጓለይ ገለ ረኺብዋ፣ ገለይ ረኺብዋ። ካብ መዓስ ደኣ ከምዚ እኳ ገይራ ዘይትፈልጥ? ኣንታ ዳንኤል ወደይ እስከ ሕጂ ፈትነላ። ገለ እዛ ኪዳነ ምህረት ባዕላ ክፍት ኣቢላ እንተስራሐትላ" ምስ በለቶ፣ ናይ ነገር ወላዲት ነብሳ ግዲ ነጊርዋ፣ ራህዋ ጓላ ጽቡቕ ከም ዘይረኸበት የእዳዋ ቆራዕራዕ ኣበለቶ። ዳንኤል፣ "10 ግዜ ዝኸውን ቴሌፎን እየ ፈቲነላ፣ እታ ቴሌፎን ግን ኤርቴል እያ ትብል ዘላ" እንዳበለ ቴሌፎን ኣውጺኡ ደጊሙ ፈተነላ። እሞ ቴሌፎን ናይ ራህዋ ድሮ ከፊታ ክትሃርም ጀመረት። ዳንኤል ተሓጒሱ፣ "ዝናበይ ትሃርም ኣላ" ምስ በላ፣ ዝናብ፣ "እዋይ ተመስገንኪ፣ ተመስገንኪ ኪዳነ ምህረት፣ እንቋዕ ሕማቕ የስማዕኽኒ" ኢላ ምስጋናኣ ናብ ኪዳነ ምህረት ኣብጽሐት። ራህዋ ቴሌፎና ምስ ተደወለት፣ ካብ ቦርሳ ኣውጺኣ ናብ እዝና ጸጊዓ፣ ብትሑት ድምጺ ገይራ፣ "ሄለው ዳነይ፣ ኣበይ ኣለኻ? ገዛ ዶ ኣለኻ?" በለቶ። ዳንኤል፣ "ኣቲ ራህዊተይ፣ ንስኺ እምበር ኣበይ ኣለኺ? ኣነ ደኣ ገዛኹም ኣለኹ፣ ምስ ማማ ዝናብ። ኣበይ ኢኺ ዘለኺ ራህዊተይ? ሕጂ ክመጻኪ" በላ። ራህዋ፣ "ኖ፣ ኖ፣ ደሓን ዳነይ፣ ኣብ ታክሲ እየ ዘለኹ። ናብ ዝኾነ ኣይትኺድ፣ ገዛ ጽንሓኒ፣ ይመጽእ ኣለኹ። ቀሪበ እየ ሕጂ ደኣ። ቻው ዳነይ" ኢላ ቴሌፎን ዓጽያ ኣብ ቦርሳኣ የእተወታ። ወይዘሮ ዝናብ ደሃይ ጓላ ንኽትሰምዕ ጽን ኢላ ጸኒሓ። "ኢሂታ ዳንኤል ወደይ፣ ደሓን ድያ? እንታይ ኢላትካ?" ህውኽ ኢላ ሓተተቶ። ዳንኤል፣ "ደሓን እያ ዝናበይ፣ ይመጽእ ኣለኹ፣ ቀሪበ፣ ኣብ ታክሲ እየ ዘለኹ ኢላትኒ ኣላ" ኢሉ ዘረባኡ ከይወደአ፣ ራህዋ ድሮ ኣብ ገዛ በጺሓ፣ ኣብ ኣፍ ደገ ኮይና ምስ ኳሕኩሐት፣ ዳንኤል ተረቢጹ ጸኒሑ ማዕጾ ገልጠም ምስ ሰምዐ፣ ብጉያ ናብ ካንሸሎ ኸይዱ። ዳንኤል፣ "መን ኢኻ?" ኢሉ ካንሸሎ ክፍት ምስ ኣበሎ፣ ራህዋ ዝኾነ ዘረባ ከይተዛረበት እያ ነጢራ ኣብ ሕፍቁኡ ደይባ ሰዓመቶ። ካብ ነብሱ ድማ መልቃቕ ኣበየቶ። ዳንኤል ደሓን ከም ዘይኮነት ብስንባደ የስተውዕለላ። ካብ ነብሱ ብሓይሊ ፍንትት ኣቢሉ ድማ ንገጻ እናጠመተ፣ "ራህዊተይ፣ ደሓን ዲኺ? እንታይ ከ ኮንኪ?" በላ። ራህዋ ወላ ሓንቲ ዘረባ ክትምልሰሉ ኣይከኣለትን። ዳንኤል ሸቐልቀል እናበለ ንገጻ ጽቡቕ ገይሩ እንደጠመታ፣ ገጽ ራህዋ ኣፍቃሪቱ ግን ጽቡቕ ኣይነበረን። የዒንታ ብንብዓት ዓዝዒዙ፣ ብጸጋማይ ግንባራ ድማ ተላሕጺጻ ምስ ረኣያ፣ ዳንኤል፣ "ራህዊተይ፣ እንታይ ከ ኮንኪ? ንገርኒ እንዶ በጃኺ" ኢሉ ዳንኤል ኣዋጢሩ ሓተታ። ራህዋ ግን፣ "ወላ ሓንቲ ኣይኮንኩን" ጥራይ እያ ነይራ መልሳ። ራህዋ ከመይ ገይራ ንውሽጣ ገዛ ሓሊፋ ነብሳ ትሕጸብ ጥራይ እያ ዝረኣያ ነይሩ። ትም ኢልካ ብዘይ ዘረባ ንገዛ ከሕልፋ ዝኽእል ምኽኒት ኣብ ምድላይ ኣተወት። ንዳንኤል ድማ ከምዚ ኢላ ተዛረበቶ። "ዳነይ፣ እዛ ጸሓይ ዝገደፈትለይ የብላን። በጃኻ፣ ንዓናይ ንገዛ የእትወኒ" በለቶ። ዳንኤል፣ ራህዋ ብኹሉ ነገራ ደሓን ከም ዘይኮነት ኣብ ገጻ ተዓዚቡ፣ "ራህዊተይ፣ ምእታው ደኣ ክትኣትዊ እንዲኺ፣ ግን ጸገምኪ ዘይትነግርኒ። እንታይ ከ ኮንኪ ትሕንክሲ ዘለኺ? ግንባርኪ ተላሕጺጹ፣ የዒንትኺ ዓዝዒዙ፣ እግርኺ ሓንኪስኪ። ራህዊተይ፣ ዘይትነግርኒ፣ መን እዩ ሃሪምኪ?" ኢሉ ደጋጊሙ ሓተታ። ራህዋ ክትነግሮ ኣይደለየትን። "ደሓን እየ፣ ኣንታ ዳነይ፣ ንዓናይ እሞ ንገዛ ንእቶ ቅድም። ነብሰይ ክሕጸብ ደልየ ኣለኹ። ነብሰይ ተሓጺበ ኩሉ እቲ ዘጋጠመኒ ከዕልለካ እየ። ሕጂ ንዓናይ በጃኻ፣ ቀስ ኢልካ የእትወኒ። ማማ ሪኣትኒ መታን ከይትስንብድ፣ ቀልጢፈ ሻወር ክገብር" በለቶ። ዳንኤል ካብ ፍቓዳ ክወጽእ ስለ ዘይደለየ፣ ከዋጥራ እውን ኣይደለየን። "ሕራይ ንዕናይ፣ ተሓጸብ እሞ ኮፍ ምስ በልና ተዕልልኒ" ኢሉ ሓቒፍዋ ንውሽጢ ገዛ ኣተወ። ራህዋ ንማማኣ ጽቡቕ ገይራ ሰላም ከይበለታ፣ "ማማየ፣ ከመይ ውዒልኪ?" ኢላታ ንውሽጢ ሻወር ብቕልጡፍ ኣትያ፣ ውራይ ነብሳ ምሕጻብ ገበረት። ኣደኣ ወይዘሮ ዝናብ ኣካይዳ ራህዋ ጓለን ደስ ስለ ዘይበላ ንዳንኤል ሓተተቶ። "ኣንታ ዳንኤል ወደይ፣ እዛ ቆልዓ ደኣ ደሓን ድያ? እንታይ ደኣ ኣላ ኮይናኸ ከይሰዓመትኒ ጥሕስ ኣቢላትኒ ኣትያ? ወጺኣ ውዒላ እኮ ከይሰዓመትኒ ኣትያ ዘይትፈልጥ? ደሓር ከኣ ትሕንክስ ኣላ። እንታይ ኮይና ዳንኤል ወደይ?" ኢላ ሓተተቶ። ዳንኤል፣ "ወላ ሓንቲ ዝፈልጦ የብለይን፣ ግን ካብቲ ኩሉ ዘጋጠማ ብድብድቡ ደሓን እያ ዝናበይ። ንእሽቶ ሓደጋ ኣጋጢማታ ስለ ዝወዓለት እያ። ትምጻእ እሞ ኩሉ ኸኣ ባዕላ ክተዕልለና እንድያ" ኢሉ ንዝናብ ከረጋግኣ ፈተነ። ናይ ነገር ወላዲት መታን ከይትስንብድ ኢሉ ኣቃሊሉ እዩ ነጊርዋ። ንራህዋ ኣጋጢምዋ ዘሎ ግን ከቢድ ምዃኑ ብዓይኑ ተዓዚቡ እዩ። ዝናብ ኣቃሊሉ ነጊርዋ ከሎ ግን ነገር ወላዲት ስንብድ ኢላ፣ "እንታይ ሓደግኡ?" በለቶ። ዳንኤል፣ "ኖ ዝናበይ፣ ኖርማል እዩ እኮ፣ ኣይትሰንብዲ። ደሓን እያ ኸኣ፣ ወላ ሓንቲ ኣይኮነትን እኮ። ዝናበይ፣ ሕጂ ንስኺ ስቕ ኢልኪ ጥራይ ኩሉ ባዕላ ክተዕልለና እያ። ኣነ ኸኣ ጽቡቕ ገይረ ክሓታ እየ" ኢሉ ንዝናብ ስቕ ከም ትብል ገበራ። ወይዘሮ ዝናብ፣ ሕራይ ዳኒ ወደይ፣ ኣነ ደኣ ዘይተሃስያ ከይትኸውን ኢለ እንዳኣለይ እምበር፣ ኢላ ጽን ኢላ ክትሰምዖ ደለየት። ራህዋ ነብሱ ተሓጺባ ወዲኣ፣ እቲ ዘሐንክሳ ዘሎ ኣዲኣ ዝናብ ናይ ምንታይ ምዃኑ ክትፈልጦ ስለ ትኽእል፣ ብሓይሊ እንዳተቐንዘወት ከም ዘይሓንከሰት ክትመስል ኣብ ቅድሚኣ ደው በለት። ዳንኤል ካብ ኮፍ ኢልዎ ዝነበረ ሓፍ ኢሉ፣ "ንዒ ራህዊተይ፣ በዚ ምሳይ ኮፍ በሊ" ኢሉ ኮፍ ኣበላ። ራህዋ፣ "ሕራይ ኮፍ በል ዳነይ" ኢላ ጽግዕ ኢላቶ ኮፍ በለት። ዳንኤል መጀመሪ ዘረባ ክኾኖ ኢሉ፣ "ራህዊተይ፣ ዝሒልኪ ዶ?" ኢሉ መእተዊ ሕቶ ድሕሪ ምሕታት፣ ዓይኒ ዓይና እናጠመተ፣ "ራህዊተይ፣ እስኪ ሃየ በሊ ንገርና፣ ከመይ ከመይ ነይሩ እቲ ሓደጋ?" ኢሉ ምስ ሓተታ፣ ራህዋ ኣብ ቅድሚ ወላዲታ ንብዓታ ክትኩልኩሎ እንተደለየት፣ ምኽልካል ኣብይዋ እንዳነብዐት፣ ነቲ ዘስካሕክሕ ፍጻመ ኣብ ነብሳ ዝተፈጸመ ሓቢኣ፣ "እንድዒ፣ እንታይ ፈሊጠልካኒ ኢኻ? ሓደ በዓል ብሽግለታ እዩ በዚ መጺኡ ከይበልክዎ፣ ጎኒጽኒ ሃዲሙ ከይዱ" ኢላ ከም ሓንቲ ዓባይ ምኽንያት ሓሲባታ መኽነየትሎም። ዳንኤል ስንብድ ኢሉ ብስምዒት፣ "እሞ ወዲቕኪ ከለኺ እናረኣየክስ ገዲፍካ ሃዲሙ ማለት ድዩ?" ኢሉ ሓተታ። ራህዋ ብርእሳ እንዳነቕነቐት ንብዓታ እንዳሓንሰተት፣ "እወ" በለቶ ሓጺር መልሲ። ዝናብ ስቕ ኢላ ክትሰምዕ ጸኒሓ፣ "እዋይ ጓለይ፣ እንቋዕ በሊ ካልእ ኮይነ ይመጸ፣ መድሃኒ ኣለም ባዕሉ ኣቕሊሉልና ኣሎ። እዛ ጓለይ፣ ኣጆኺ" ኢላ ድሕሪ ምዝራብ፣ "እቲ ክዳውንትኺ በሊ ኪዲ ኣብቲ ዳርስሓት ግበርዮ" በለታ። ራህዋ፣ "ሕራይ ማማየ" ኢላ ቀስ እናበለት ክዳውንታ ሒዛ ናብ እንዳ ርስሓት ከደት። ዳንኤል፣ "ዝናበይ፣ ሕጂ ኣብዚኣ ኮንኪ ባዕልኺ ቡን ክትገብርልና ኢኺ። ኣነ ኸኣ ኣብዛ ድኳን ቁሩብ ገዛዚአ ክመጽእ እየ። ሓደ ዓርከይ ከኣ ኣሎ፣ ንዓ ምሳና ቡን ስተ ኢለ ክጽውዖ እየ" ኢልዋ ናብ ድኳን ከደ። ዝናብ፣ "ሕራይ ጸውዓዮ፣ ደስ እናበለኒ ዝወደይ" ኢላ ኣቑሑት ቡን ቅርብርብ ኣበለት። ዳንኤል ንደገ ወጺኡ ንሳሙኤል ደዊሉ፣ ነቲ ኣብ መንጎኦም ተፈጢሩ ዘሎ ፍሕፍሕ መተዓረቒ ክኾኖ ኢሉ ብምሕሳብ፣ ምስኦም ሓቢሩ ቡን ክሰቲ ኢሉ ደወለሉ። ሳሙኤል ደወል ናይ ዳንኤል ምስ ረኣየ፣ ብውሽጡ ንበይኑ ክዛረብ ጀመረ። "ዋይ ዳንኤል፣ እንታይ ኮን ሰሚዕካ ኢኻ ትድውለለይ ዘለኻ? ገለ ዶ ነብስኻ ነጊርካ ኮይኑ እዩ?" እንዳበለ፣ "ሄሎው" በሎ። ዳንኤል፣ "ሳሚ ዓርከይ፣ ከመይ ውዒልካ? ሰላም ድዩ? ገዛ ዶ ኣለኻ?" ኢሉ ሓተቶ። ሳሙኤል ድማ፣ "እወ፣ ገዛ ኣለኹ። እንታይ ተረኺቡ ደኣ ገዛ ምህላወይን ዘይምህላወይን ክትፈልጥ ደሊኻ?" ኢሉ ንሕቶ ብሕቶ መለሰሉ። ዳንኤል፣ "ኣታ ሳሚ ዓርከይ፣ ከምኡ እባ ኣይትበል። ሕጂ ኣብዚ እንዳ ራህዊተይ ገዛ እሞ ምጻእ፣ ብሓንሳብ ቡን ክንሰቲ ኢና። ሳሚ ዓርከይ፣ በጃኻ ዝኾነ ምኽንያት ከተስምዐኒ ኣይደልን እየ። ሕራይ ጥራይ በለኒ" በሎ። ሳሙኤል ብስንባደ፣ "እ?" በሎ። ንቁሩብ ደቓይቕ ድማ ስቕ ኢሉ ጸኒሑ መለሰሉ። ክኣብዮ ደለየ፣ ግን ከኣ ግድን ስለ ዝበሎ፣ ሕራይ ጥራይ ክብሎ ዘለዎ። ምኽንያቱ ንሶም ዘይሓሰብዎ ሓሲቡ፣ "ሕራይ መጻእኹ" ኢሉ ድማ ቴሌፎን ኣብ እዝኑ ዓጸዎ። ሳሙኤል ድሕሪ ቴሌፎን ምዕጻዉ ንበይኑ ክሓስብ ጀመረ። "ህምቧዕ፣ ከመይ ከመይ ደኣሉ እዚ ጉዳይ? ናብኡስ ሕራይ ከድኩ። ራህዋ ምስ ረኣየትኒኸ እንታይ እያ ክትብለኒ? ወረ ከመይ ኢለ ኣብ ቅድሚ ዓይና ክረአ?" ኢሉ ሓሳባቱ ውሽጡን ላዕሉን ንታሕቲ እንዳውረደ ንላዕሊ እንዳደየበ፣ ራህዋ ነዚ ክልቴና ንፈልጦ ምስጢር ፋሕ ከየብለላ ስለ ፈሪሓ ዘላ፣ ዋላ ሓንቲ ክትብለኒ ኣይትኽእልን እያ። ስለዚ ምኻድ ጥራይ እዩ ክሓይሽ ኢሉ ታክሲ ተሰቒሉ፣ ድሕሪ ቁሩብ ደቓይቕ ድማ ኣብቲ ገዛ በጺሑ ገምገም ኣበሎ። ራህዋ ካንሸሎ ኳሕኳሕ ሰሚዓ፣ "መን ኢኻ?" እናበለት ቀስ እንዳበለያ ካንሸሎ ክትከፍት ከደት። ራህዋ ካንሸሎ ክፍት ምስ ኣበለቶ ብስንባደ፣ "እውይ፣ በስመ ኣብ ወመንፈስ ቅዱስ" ኢላ ገጻ ማዕተበት። ሳሙኤል ደረቐኛ ምዃኑ ከፍልጥ እዩ ዝገበረ ገይሩ ከይተሰከፈ ንገዛኣ መጺኡ። በቲ ራህዋ ዝሰንበደቶ ስንባደ ድማ እንዳተገረመ፣ "ኢዳ ክንድኡ ትስንብዲ፣ ሸይጣን ኮይነ ድየ ተራእየኪ? በስመ ኣብ ወመንፈስ ቅዱስ ኢልክስ ካብ ቅድሜኺ ክበረልኪ ዲኺ ደሊኺ? እሞ የለን" ኢሉ ብኣሽካዕላል መለሰላ። ራህዋ፣ "ዋ ሳሙኤል፣ ዋ እንታይ እየ ገይረካ? ሓደ ከይበልኩስ ከተሳቕየኒ ጀሚርካ። ሕጂ እንታይ ኢኻ ደሊኻ መጺእኻ?" ኢላ መምጽኢኡ ክትፈልጥ ሓተተቶ። ሳሙኤል፣ "ራህዋ፣ ተረድእኒ እባ፣ ደሓር ከኣ ቁሩብ ትዛረብዮ ፍለጢ። ኣነ ከሳቕየኪ ኣይመጻኹን፣ ከሳቕየኪ እውን ኣይደልን እየ። ብቕሳነትን ብሕጉስ መንፈስን ከንብረኪ እየ ድልየተይ፣ ኢሉ ልስሉስን ጥዑምን ድልየት ኣብ ሓንቲ ደቂቕ ወርወረላ። ራህዋ ግን በቲ ኣብ ልዕሊኣ ብዝወረደላ ጭካነ ውሽጣ ደምደም እዩ ስለ ዝነበረ፣ ኣብ ኣፍ ደገ ኮይና ትዛረብ ምህላዋ ረሲዓ፣ ዓው ኢላ እያ ክትዛረብ ጀሚራ። ዋ ሳሙኤል፣ ክንደይ ድዩ ልበይ? ሓንቲ ልቢ እያ ዘላትኒ። ሓንቲ ልቢ ከመይ ኢላ ክልተ ግዜ ክተፍቅር ትኽእል? ልበይ ሓንቲ ክንሳ፣ ንሳ ኸኣ ካብ ውሽጣ ኣፍቂራ እያ። ሕጂ እንታይ ግበር ትብለኒ ኣለኻ? በለቶ። ዳንኤል ራህዋ ዓውዓው ክትብል ሰሚዕዋ። እንታይ ደኣ ኮይና እያ ራህዊተይ? እንዳበለ ውጽእ ኢሉ ተቐልቀለ እሞ፣ ኣብቲ ኣፍ ደገ ካንሸሎ ክልቲኦም ሳሙኤልን ራህዋን ጠጠው ኢሎም ረኣዮም። ናብኦም ቅርብ ኢሉ ድማ፣ እንታይ ደኣ ኮይንኩም ዓውዓው ትብሉ? ደሓን ዲኹም? ምስ በሎም፣ ሳሙኤል ዝምልሶ ጠፊእዎ ወታእታእ እናበለ፣ እንታይ ፈሊጥና፣ ንህልካ ሰበይትኻ ኣብ ኣፍ ደገ ኮይና ኣየእትወካን እየ ኢላ ትኸትረና፣ ኢሉ ንራህዋ ውንጅል ኣበላ። ዳንኤል ከምቲ ናይ ቀደም ጽልኢ መሲልዎ ንራህዋ ሕቑፍ ኣቢሉ፣ ኣቲ ራህዊተይ፣ ኣነ እየ እኮ ዓዲመዮ። ደሓር ከኣ ንገዛ ዝመጸካ ካሻ ከምኡ ኣይበሃልን እዩ። ሕራይ መቐረተይ፣ ኢሉ ንራህዋ ሓቒፉ፣ ንሳሙኤል ድማ መሪሕዎ ንውሽጢ ገዛ ኣተወ። ወይዘሮ ዝናብ ኣቑሑት ቡን ኣዳልያ ኮፍ ኢላ ክትጽበዮም ጸኒሓ፣ ሰለስቲኦም ተተሓሒዞም ንገዛ ምስ ኣተዉ፣ ወይዞም ደቀይ፣ መጺእኹም ዶ? ከመይ ቀኒኻ ዝወደይ? ኢላ ድሕሪ ሰላም ምባላ፣ እሞ ምሳሕ ዶ ክንቅርብ? ቅድሚ ዝኣወል ምስታይና፣ ኢላ ሓተተቶም። ዳንኤል ትቕብል ኣቢሉ፣ እወ ከምኡ ይሓይሽ ዝናበይ፣ ብጣዕሚ ኢና ከማን ጠሚና ዘለና። ኢሂ ሳሚ ዓርከይ፣ ሓቀይ ዶ? ኢሉ ናብ ሳሙኤል ዓርኩ ጠመተ። ሳሙኤል ንራህዋ ክፈርሕ ኣይኮነን፣ ድርኺት ገዛኦም ከማን ክረግጽ ዘይግብኦ በቲ ተግባራቱ፣ ንሱ ግን ዝሓዘ ሒዙ ወላ ሓንቲ ትገብሮ የብላን እንዳበለ እዩ። ከይሓፈረ ከይሓነኸ ከምዛ በዓል ጽቡቖም ኣብ ሳሎን ኣጣጢሑ ኮፍ ኢሉ ዓይኒ ዓይኒ ራህዋ እናጠመተ፣ እወ እወ ሓቅኻ፣ ንቡንሲ መንጸፍ ኣንጽፍ ኣቢልካ እንተሰተኻያ ጽቡቕ፣ ኢሉ ድሕሪ ምምላሱ፣ ራህዋ ኣብ ሕቑፊ ዳንኤል ኮይና ንሳሙኤል ብዓይኒ ጽልኢ ገጻ ኣሲራ ምጥማት ጥራይ ኮይና እያ ጠጠው ዝበለት። ሳሙኤል ድማ ነቲ ዘፍርሓ መፈራርሒ ስእልታት ቪድዮ ጥሒሳ ዝኾነ ዘረባ ከይትዛረብ ክስከፍ ጀመረ። ኣብ ስምዒት ኣትያ ዝኾነ ቃል ከይተምሉቕ ብስክፍታ ሽቑረራን ነብሱ ኣሲሩ ዓይኒ ዓይኒ እናጠመተ ከሎ፣ ዳንኤል ከም ገለ ክብል ናብ ራህዋ ጠመተ። ራህዋ ናብ ሳሙኤል የዒንታ ኣትኪላ ትጥምት፣ ሳሙኤል እውን ከምኡ ክጠማመቱ ጸንሕዋ። ምጥምማት ናይ ክልቲኦም ገሪምዎ ድማ ስቕ ኢሉ ክዕዘቦም ድሕሪ ምጽናሕ፣ እንታይ ደኣ ደሓን ዲኹም ክንዲ ዝጠማመቱ? ንዕልል እባ፣ ንዕልል ደይኮናን ተኣኪብና፣ በሎም። ሳሙኤል፣ እወ ሓቅኻ ዳኒ ዓርከይ፣ ንዕልል እስከ፣ እንዳበለ ከሎ ሞባይሉ ኣብ ጅብኡ ኮይና ድምጺ ገበረት። ኢዱ ሰዲዱ ሞባይሉ ውጽእ ምስ ኣበላ ድማ ችካ ምዃኑ ምስ ረኣየ ስንብድ በለ። በቲ ኣጋጣሚ ስንባደን ራዕድን ኣድሂብሉ ብዓይኑ ንኹሎም እንዳጠመተ፣ ሓንሳብ ኣብዚኣ ኣፍ ደገ ኣለኹ፣ ኣገዳሲ ሰብ ይድውለለይ ኣሎ፣ ኢሉ ገዲፍዎም ንደገ ወጸ። ችካ፣ ሄለው ሳሚ፣ ከመይ ውዒልካ? ሰላም ድዩ? በሎ። ቤላ ቤላ፣ ሰላም እዩ። እንታይ ክወጾ ችካ ሓወይ? ንስኻ ከለኻ? ቤላ፣ ንሱ እዩ ዝድለ። ስምዓኒ እኖ ክነግረካ። እቲ ዝሃብካኒ ገንዘብ ካብቲ ዝተሰማማዕናዮ ጎዲሉ እዩ ዘሎ። ስለምንታይ ከምኡ ጌርካ? ጎደሎ ምዃኑ ቀዲምካ ዘይትነግረኒ? እንታይ ኮንካ? ኢሉ ሓተቶ፣ ችካ ዝተቖጥዐ ክመስል። ሳሙኤል ካብ ካንሸሎ ስለ ዘይወጸ፣ በዓል ራህዋ ከይሰምዕዎ ብትሑት ድምጺ ዝዛረብ ነይሩ። እወ ሓቅኻ፣ ክነግረካ እዩ ዝግብኣኒ፣ ግን ዘይሓሰብክዎ እየ ረኺበ፣ ኣጓዲለዮ ጸኒሐ። ከምኡ ክብለካ እንዳበልኩ ኸኣ፣ ምስቲ ዝነበረኒ ህሞት ከምኡ ኢለ ክነግረካ ኣይጠዓመንን ችካ ሓወይ፣ ይቕረታ ግበረለይ። ደሓን፣ ሕጂ ዝኾነ ዘረባ ኣይደልን እየ። ጽባሕ ንግሆ ኣብታ ዝተራኸብናላ ቦታ ኣብኣ ጽንሓኒ፣ ኢሉ ቴለፎን ኣብ እዝኑ ዓጸዎ። ሳሙኤል ብዘረባ ናይ ችካ ኣዝዩ ፈርሐ። ችካ ዝኣዘዘካ እንተዘይጌርካሉ ድልየቱ ክገብረካ ዘይጽግም ጨካን ሰብ ብምዃኑ ኣጸቢቑ ስለ ዝፈልጦ፣ ብርቱዕ ስግኣት ስለ ዘሕደረ፣ በቶም የዕሩኽቱ ገይሩ ገለ ከይገብሮ ብጣዕሚ ድማ ፈርሐ። ንበይኑ ኣብ ሓሳብ ኣትዩ ዘረባ ጀመረ። እዋእ፣ ኣንታ እዚ ወዲ እኮ ጥዑይ ኣይኮነን። ካብ ገለ ደኣ ዳምዳም ኢሉ እዘን ገዘቡ ሒዘሉ ክኸይድ እምበር ኢሉ ምስ ነብሱ ተዘራሪቡ ናብ ውሽጢ ገዛ ክኣቱ ገጹ ምልስ ምስ ኣበለ፣ ዳንኤል፣ ሳሙኤል ንደገ ክወጽእ ከሎ ንራህዋ ክሓታ ኢሉ፣ ስምዒ እንዶ ራህዊተይ፣ ምስ ሳሙኤል ዓርከይ እንታይ ዶ ኣጋጢሙኩም እዩ? ካብ ዝኣቱ ኣትሒዝኩም ምጥምማት ኣየቋረጽኩምን። እንታይ እዩ ረኺቡኩም? ኢላ ሓተታ። ራህዋ ሕቶ ዳንኤል ኣፍቃሪያ ምስ ሰምዐት ስንብድ ኢላ፣ ወላ ሓንቲ ኣይረኸበናን፣ ብነብሱ ኣይብርሃንን እዩ። በቃ ቆሎ መልኣኹ ክጽልኣኒ መዓት እዩ። ኢላያ ነቲ ሕቶ ኣጥፊኣታ። ዳንኤል ብዘረባ ራህዋ ተቐሺሹ፣ ኣይዋ፣ ከምኡ እንተኾይኑስ ደሓን ራህዊተይ፣ ማዕረ ንኽንዱ ኸኣ ዝጽላእ ሰብ እኮ ኣይኮነን። ዘይቀረብክዮ ኮይንኪ እምበር ጠባዩ እንድሕር ቀሪብካዮ፣ ጽቡቕ ጌርኪ እንተጽኒዕክዮ እኮ ሳሚ ዓርከይ ደሓን ዝኾነ ጠባይ እዩ ዘለዎ። በላ። ወይዘሮ ዝናብ ጽን ኢላ ክትሰምዕ ጸኒሓ፣ ኣብ መንጎ እትው ብምባል፣ እወ እዛ ጓለይ፣ ስምዕዮ ዝብለኪ ዘሎ፣ ንሰብ ወላ ሓንቲ ከይረኸብካሉ ኣይጽላእን እዩ። ምኽንያቱ ኩሉ ፍጡር ወዲ ሰብ ክቡር እዩ። እንተ ኣኽቢርካዮ ኸኣ ዘኽብረካ። ራህዋ ጓለይ፣ ንሕና ኸኣ ፍቕሪ እምበር ጽልኢ ኣየድልየናን። ሕጂ ኸኣ ራህዋ ጓለይ፣ ምስዚ ቆልዓ ኣይትጻልኡ። ደሓር ከኣ ጥዑም እዩ ዝመስል። ኢላ ወይዘሮ ዝናብ ኣብ ዘይጠቅም ደቓይቕ መምዘኒታት ክትህብ ጀመረት። ራህዋ ኣብ ውሽጣ ዓቒራቶ ዘላ ምስጢር ከይፈለጡ ጥዑም እዩ ጥዑም እዩ ዝብል ቃላት ምስ ኣብዝሑላ ምጽዋር ስኢና ውሽጣ ከደፋፍኣ ጀመረ። ዓው ኢላ ድማ፣ በጃኹም ኢልኩም ግደፉኒ፣ ዘይትፈልጥዎ ብዙሕ ኣሎ። ኢላ ገዲፋቶም ናብ ሽቓቕ ሽንቲ ቤት ከደት። ሳሙኤል ኣብ ኣፍ ደገ እቲ ካንሸሎ ኮይኑ ምስ ቺካ ክዘራረብ ጸኒሑ፣ ቻው ተባሂሉ ንገዛ እንዳኣተወ ከሎ፣ ረባሺ ዝኾነ ድምጺ ራህዋ ምስ ሰምዐት፣ ብጉያ ንውሽጢ ገዛ ኣትዩ፣ እሂ ዳደና ዓርከይ፣ ደሓን ዲኹም? ኢሉ ሓተቶ። ዳንኤል ንሳሙኤል ብዓይኒ ጥርጣረ እንዳጠመተ፣ ደሓን ኢና ሳሚ ዓርከይ፣ ኮፍ በል ንዓ፣ በዚ ኮፍ በል። ኣቢልዎ ናብ ራህዋ ከይዱ፣ ራህዊተይ፣ እንታይ እዩ እቲ ጸገም? ንገርኒ እንዶ፣ ኣብ ውሽጥኺ ኣነ ዘይፈልጦ ከቢድ ጾር ተሰኪምኪ ትኸዲ ምህላውኪ ጽቡቕ ገይሩ ተረዲኡኒ ኣሎ። ራህዊተይ፣ ምሽ ሓደ ኣካል ኢና? ንገርኒ እንዶ። ብሓደ ኮይንና ክንፈትሖ፣ ምሽ ሽግርካን ሽግረይ እዩ፣ ሽግረይ ድማ ሽግርካ እዩ ትብልኒ ዝነበርኪ። ሽግርኪ ከኣ ሽግረይ እዩ። በጃኺ፣ ሕጂ ንገርኒ ራህዊተይ። ብፍላይ ምስ ሳሙኤል ኣባኢሱኩም ዘሎ ነገር ክፈልጦ ደልየ ኣለኹ። እንታይ እዩ እቲ ጸገም? ምስ በላ፣ ራህዋ ዘረባ ዳንኤል ኣፍቃሪኣ ውሽጣ ክጉጽጉጻ ጀመረ። ኣብ ርእሲኡ እውን ንገርዮ ንገርዮ ዝብል መንፈስ እንዳመጸ ትንፋሳ የሕጸረላ። ጸኒሑ ኸኣ ግደፊ ኣይትተሃወኺ፣ ርግእ በሊ ዝብል ሰናይ መንፈስ እንዳተቐልቀለ፣ ራህዋ ኣብ መንጎ ክልተ ቃራና ሓሳባትን ተቐርቂራ ስቕ ኢላ ኣብ ሓሳብ ተወሓጠት እሞ፣ ዳንኤል፣ ራህዊተይ፣ እንታይ ደኣ ትሓስቢ ኣለኺ? ምስ መን ድየ ዝዛረብ ዘለኹ? ደሓን ራህዊተይ፣ ግደፍዮ፣ ክትነግርኒ ደስ ኣይበለክን ዘሎ፣ ኢሉ ዘረባኡ ዓጽዩ፣ ተስኢ በሊ ተሓጸቢ፣ ገጽኪ እሞ ንዕናይ ተሓጸቢ፣ ኢሉ ሒዝዋ ናብቲ ሳሎን ተመለሰ። ወይዘሮ ዝናብን ሳሙኤልን ከምዛ ናይ ነዊሕ ሌላ ዘለዎም ክመስሉ ኣፍ ንኣፍ ተዋሂቦም ከዕልሉ ጸንሕዎም። ራህዋ ርእይ ምስ ኣበለቶ፣ ሕርቃና መሊሱ እዩ ገንፊልዋ። ማማየ፣ ኣብ ልዕለይ ዝገበሮ ተግባር እንተትፈልጥስ እንታይ በልክዮ? ኢላ ልባ ንሳሙኤል ረኣኹ ሸይጣን ረኣኹ እንዳበለ እዩ ዝርብሻ ነይሩ። ናብ ውሽጣ ኣብ ቅድሚኣ ክትድርጉሖ ደለየት፣ ግን ከኣ ኢላ መሊሳ ጽቡቕ ገይራ ክሓስበሉ ኢላ ኣብ ሓሳብ ኣተወት። ዳንኤል ካብ ኣጋውላ ኣስተብሂሉ ውሽጣ ሕማቕ ይሓስብ ከም ዘሎ ኣስተውዓለላ። ንባዕሉ ድማ ኣብ ሓሳብ ጥሒሉ፣ ህዋእ፣ እዚ ናይ ነገር ደሓን ኣይኮነን። እዚ ጠንቃም ሳሙኤልሲ ገለ ገይርዋ ክኸውን ኣለዎ። ከይተባእሰና ኢላ እያ ሓቢኣትለይ ዘላ እምበር ገለስ ኣሎ። ደሓን ሃዲእኻ ምምርማር እዩ ክሓይሽ፣ ኢሉ ሓሳባቱ ኣሰላሲሉ ሓቒፍዋ ኣብቲ ሳሎን ኮፍ በለ። ወይዘሮ ዝናብ ኩሉ ዝደሊ ምሳሕ ይኹን ዝስተ ቀራሪባቶ ብሓንሳብ ኣዳልያቶ ጸንሓቶም። ንዑ በዚ ኮፍ በሉ፣ እዞም ደቀይ መዓረይ። ዳኒ ወደይ፣ ተማልኣዮ እቲ መሕጸቢ ኢድ፣ ኢላ ውራይ ምሳሖም ገበሩ። ድሕሪ ምሳሕ ምብልዖም ሓበራዊ ዕላል ድማ ጀመሩ። ወይዘሮ ዝናብ ንመዕለሊ ዝኾና ኢላ ሓሲባ ንሳሙኤል ብዛዕባ ኩነታት ማሕበራዊ ህይወቱ ክትሓቶ ጀመረት። ስራሕ ገለ ኣሎ ድዩ ሳሚ ወደይ? ኢላ ከምዛ ብሓንሳብ ከዕልሉ ዘይጸንሑ ዓው ኢላ ሓተተቶ። ሳሙኤል ምልክት እወ ዘስምዕ መልሲ ርእሱ ነቕነቐ። ወይዘሮ ዝናብ ኣብኡ ኸላ ድማ ብዛዕባ ስድርኡ ሓተተቶ። ወዲ መን ኢኻኸ? ወዲ መን ኢኻ ትበሃል? ኣለዉ ድዮም ስድራኻ? ኢላ ደጊማ ሓተተቶ። ሳሙኤል፣ ማማ ኣላ፣ ፋዘር ግን ቀደም ወዲ 12 ዓመት ከለኹ እዩ ብሓደጋ መኪና እዩ መይቱ። ማለተይ ማማ ከም ዘዕለለትኒ ንፉዕ መካኒክ እዩ ነይሩ። ካብ መዓልታት ሓደ መዓልቲ ግን ብኣያ መጥፊእትካ ግዲ ተባሂሉ ብትሕቲ መኪና ኣትዩ እንዳሰርሐ ከሎ፣ እቲ ዘዐርያ ዝነበረ መኪና ኣብ ርእሱ ወዲቓ ተጸቒጡ ህይወቱ ከም ዝሰኣነ እያ ነጊራትኒ ኢላ ንወይዘሮ ዝናብ እንዳየዕለላ ኩሉ ብየዒንቱ ንብዓት ጀረብረብ ከብል ጀመረ። ወይዘሮ ዝናብ ድማ ብድንጋጸ ከብዳ ግምጥልጥል እንዳበላ፣ እዋይ ወደይ፣ ሽዑ ኸ ደኣ? ኢላ ንኽቕጽለላ እናተሃንጸየት ተጸበየቶ። ሳሙኤል ግን እቲ ንዓመታት ዘሳቕዮ ዝነበረ ሞት ኣቦኡ ረሲዕዎ ነይሩ። ኣብታ ሰዓት እቲኣ ግን ወይዘሮ ዝናብ ኣዘኪራቶ። ዘረባ ዓብይዎ ሕንቕንቕ ምስ በለ፣ ራህዋ ብጽልኣቱን ብጭካነን ነኺሳትሉ ብምህላዋ፣ ኣብቲ ደቂቕ እቲኣ ግን ምስ ኣማውታ ኣቦኡ ተመሳሳሊ ኮይኑ ብምጽንሑ፣ ንኣቦ ሳሙኤል ካብ ልቡ ደንገጸትሉ። ርእሳ ትኽክል ምሕሳብ ድማ ኣበያ። ድንጋጸን ጭካነን ተሓዋዊስዋ ንሳሙኤል ቀው ኢልካ ምጥማት ጥራይ እያ ኮይና። ሳሙኤል በቲ ወይዘሮ ዝናብ ዘዘከረቶ ኣማውታ ኣቦኡ ውሽጡ ርግኣት ስኢኑ፣ ተሲኡ ንኽኸይድ ካብ ኮፍ ኢልዎ ዝነበረ ሳሎን ሓፍ ኢሉ፣ ሕንቕንቕ እናበለ ድማ፣ ኣነ ክኸይድ ማማ፣ ዳኒ ዓርከይ፣ በሎም። ዳንኤል ወይዘሮ ዝናብን ክልቲኦም ብሓንሳብ እዮም። እዋእ፣ ናበይ ደሊኻ? ኮፍ እባ በል፣ በልዎ። ሳሙኤል ግን ወላ ነታ ኖኖ ክኸይድ ወይ ሕራይ ትብል ዘረባ ኣብይዎ፣ ብርእሱ ምልክት ኖኖ ክኸይድ እየ ዝብል ኣዘራርባ ተዛሪብዎም፣ ገዲፍዎም ንመገዝኡ ተመርቀፈ። ከም ጽሉል ኣብ ጽርግያ ንዝረኸቦም ሃይላንድታት ይኹኑ ባሊቃታት እንዳቐልዐ ከደ እሞ፣ ኣብ ጥቓ ገዝኡ ምስ በጽሐ ድማ፣ ብማዕዶ ቹካ ርእይዎ ፊስካ እንዳገበረሉ ሳሙኤል ነታ ፊስካ ዘቕልብ ኣእምሮ ኣይነበሮን ኣብታ ሰዓት እቲኣ። ችካ ግን ሳሙኤል እንዳሰምዐ ከም ዘይሰምዐ ኮይኑ ዝኸይድ ዘሎ መሲልዎ ማኪንኡ ናብ ሳሙኤል ኣቕኒዑ ብፍጥነት ኣርከቦ። ኣብ ጥቕኡ ምስ በጽሐ ድማ፣ ኣታ ሳሙኤል፣ ንዓኻ እንድየ! ኢሉ ብደረቕ ጻውዒት ጸውዖ። ሳሙኤል፣ ኣብየት! ኣብየት! ኢሉ ንድሕሪኡ እንተጠመተ፣ ችካ ማኪናኡ ብጎድኒ ተገቲሮም ምስ ረኣዮም፣ ዘሕዝን ዝጭብጦን እዩ ጠፊእዎ። ከም ዝብኢ ዝረኣየ ኣድጊ፣ የማን ጸጋም ቀባሕባሕ እናበለ፣ ችካ ሓወይ፣ ከመይ ቀኒኻ? ሰላም ድዩ? ዘይሓሰቦ ሓሳብ እዩ ክዛረቦ ጀሚሩ። ናባኻ እንድየ ዝመጽእ ዘለኹ፣ በየን በየን ደኣ ጸኒሕኻ? ኢሉ ዘሎን ዘየሎን ወልደፍደፍ ድማ በለ። ችካ ኩነታት ሳሙኤል ኣስተውዒሉሉ፣ ከምዚ ሓሪቑን ተቖጢዑን ዘይጸንሐ፣ ኣብ ገጽ ሳሙኤል ገለ ነገር ኣንቢቡ ዘየለ ስምዒት ተሰሚዕዎ ነብሱ ብሓንሳብ በረድ ኮይኑ ብህድእ ዝበለ መንፈስ እዩ ክዛረቦ ጀሚሩ። ኢሂታ ሳሚ፣ ደሓን ዲኻ ደኣ ክንድዚ ወልደፍደፍ ትብል ዘለኻ? ኢሉ ሓተቶ። ሳሙኤል ዘረባ ኣብይዎ ወታእታእ እናበለ፣ ደሓን እየ፣ ደሓን እየ፣ ችካ ሓወይ ደሓን እየ። ንስኻኸ ደሓን ዲኻ? ከመይ ቀኒኻ? ምስ በሎ ችካ ብኹሉ ነገራት ሳሙኤል ተገሪሙ፣ ኣንታ እንታይ ክትርሕን ደኣ? እቲ ገጽካ እንታይ ድዩ ዝመሲሉ ዘሎ? ሓምሊ መሲልካስ እንታይ እዩ እቲ ጸገም? እታ ቆልዓ ሓቢራ ድያ ንእንዳ ፖሊስ? በሎ እሞ ሳሙኤል ኩሉ ነገራት ሕውስውስ ኢልዎ። ብዛዕባ እቲ ዘጉደለሉ ገንዘብ እንዳሓሰበ ከሎ ድማ ሃንደበት ፖሊስ ዝብል ካብ ናይ ችካ ልሳን ሰሚዑ ብስንባደ፣ ፖሊስ? ፖሊስ ዲኻ ዝበልካ? ኢሉ ናይ ፍርሓት ሕቶ ሓተቶ። ችካ፣ እወ ፖሊስ። እዋእ፣ ኣንታ እንታይ ኢኻ ትከውን ዘለኻ? ተረጋጋእ እሞ። ፖሊስ እየ እኮ ኢለካ ሸይጣን ኣይበልኩኻን። ንፖሊስ እዚ ክንድዚ ስንባደን ሽርሸራን? ፖሊስ እኮ ሰብ እዩ ከማኻ። ኢሉ ችካ ንፖሊስ ማዕረ ክንደይ ከም ዝንዕቖም ኣብታ ደቂቕ እቲኣ ብንጹር ኣብርሃሉ። ሳሙኤል ብድፍረት ናይ ችካ ተደኒቑ፣ በቲ እከይ ተግባራት ዝገበሮም ኣብ ልዕሊ ራህዋ ወላ ሓንቲ ከም ዘይከውን ሓይሊ ተሰሚዕዎ ናይ ውሽጢ ምስቁርቋርን ሓዘን ኣቦኡ ክነፍሰሉ ድማ ጀመረ። ሃንደበት ገጹ ሰላም ዓሲልዎ ንችካ ብለማጭ መልሓሱ ገይሩ ከረጋግኦ ጀመረ። ችካ ሓወይ፣ እታ ናይ ብቐዳማይ ዝገበርክዎ ግብሪ ኸኣ ግብሪ ኣይኮነትን እንድያ፣ ሕጂ ግን ጽቡቕ ገይረ ክሕሰካ እየ፣ ኢሉ ናብ ሓደ ዓቢ ሪስቶራንት ሒዝዎ ኸደ። ዳንኤል ብኹነታት ራህዋ ከም ገለ ኮይኑ ንራህዋ ተተጻዒንዋ ዘሎ ቁሩብ እንተፈኾሳ ብምባል ከዛውራ ኣለኒ ኢሉ ምስ ነብሱ ድሕሪ ምርድዳእ፣ ዝናበይ፣ ምስ ራህዊተይ በዚ ዘወር ኢልና ወግ ጌርና ክንመጽእ ኢና ኢልዋ ንራህዋ ሓቒፍዋ ንደገ ወክ ክገብሩ ተታሒዞም እናኸዱ ከለዉ፣ ራህዋ ምስቲ ዝነበረቶ ስትረስን ናይ ኣእጋራ ጸገማት ድማ ድኻም ተሰሚዕዋ። ዳነይ፣ ደኺመ እኮ፣ ኣብዚ ሬስቶራንት ኣቲና ዶ ሻሂ እንዳሰተና ቁሩብ ነዕርፍ? በለቶ። ዳንኤል፣ ከምኡ ዶ ይሓይሽ? ሕራይ ንዕናይ ኢሉ ሒዝዋ ናብቲ ሬስቶራንት ኣተወ። ራህዋ ብጽባቐ እቲ ሬስቶራንት ተገሪማ ብየዒንታ ኮለለቶ። ብሓደ ጸግዒ ናይቲ ሬስቶራንት ድማ ሳሙኤል ጸላኢኣ ምስ ካልኣዩ ኣፍ ንኣፍ ተዋሂቦም ከዕልሉ ረኣየቶም። ንዳንኤል ብመንኮቡ እንዳተንከፈት ድማ፣ ዳኒ፣ ዳኒ! በለቶ። ዳንኤል፣ እንታይ እያ ኮይና? ኢሉ ቅድሚ ኣብየት ምባሉ ናብቲ ሬስቶራንት የዒንቱ ልኢኹ ቀባሕባሕ በለሞ፣ ቅድሚ ራህዋ ምንጋራ ንሳሙኤል ዓርኩ ምስቲ ናይ ገዛውቶም ዕሉል ሰራቒ ብሓንሳብ ኮፍ ኢሎም ኣፍ ንኣፍ ተዋሂቦም ከዕልሉ ረኣዮም። ተጠራጢሩ ድማ፣ ዋእ፣ ዓይነይ ድዩ? ኢሉ የዒንቱ ተጋግየን ከይኮና ኢሉ ክሳብ ሽጉርቲ ዝመስላ እንዳደረዘ ደጋጊሙ ጠመቶ። ሳሙኤል ዓርኩ ኮይኑ ድማ ጸንሐ። ህዋእ፣ ራህዊተይ፣ ሳሙኤል ዶ ትርእዮ ኣለኺ? ኢላ ሓተታ። ራህዋ ድማ፣ እወ፣ ንሱ እንድዩ ኣገሪምኒ ዘሎ ደኣ። ዳንኤል፣ እሞ ንኺድ ዶ? ንመለስ፣ በላ። እወ ንዓናይ፣ ኢላቶ ካብቲ ኣፍ ደገ ሬስቶራንት ንድሕሪት ገጾም ግምጥል ምስ በሉ፣ ሳሙኤል ከም ገለ ክብል ናብቲ ኣፍ ደገ ገጹ ቁሊሕ ኢሉ ንራህዋን ዳንኤል ዓርኩን ተተሓሒዞም ካብ ኣፍ ደገ ክምለሱ ረኣዮም። ችካ፣ ችካ! ሸይፋ ናብቲ ኣፍ ደገ በሎ። ችካ ድማ ናብቲ ኣፍ ደገ ምስ ጠመተ ንራህዋ ይርእይዋ። ዋእ፣ ኣታ እዚኣ ደኣ እታ ቆልዓ ድያ? ኢሉ ድማ ሓተቶ። ሳሙኤል፣ እወ ንሶም። ፍሉጥ፣ እዚኦም ገለ ሓሲቦም ኣለዉ ችካ ዓርከይ። ሕጂ እዮም እኮ ቡን ክሰትዩ ጸኒሖም ምሳይ። ከመይ ኢሎም ናብ ዝኣተውዎ ደድሕረይ ይመጹ? እዚኦም ይከታተሉኒ ከይህልዉ ዝዓርከይ፣ ኢሉ ንችካ ስክፍትኡ ወስ ኣበለሉ። ችካ ኣብ ልዕሊ ደቂ ሰባት ዝነበሮ ንዕቐት ልዕሊ ዓቐን እዩ ነይሩ። እሞ ኸኣ ከምኡ ተራ ሰባት ኣይኮኑን። በዓል ዓበይቲ ስልጣን ከም ንወላ ሓንቲ ዝገብርዎ የብሎምን እንዳበለ እዩ ቅጭጭ ዘይብሎ ነይሩ። ኣብቲ ጸቢብ ቁሸት ዓዲ ኩሉ ሰብ እዩ ዝሓምዮ ነይሩ። እዚ ሰራቕን ቀጣፍንስ ክንድዚኣ ትኣክል መኪና ከመይ ኢሉ ኣምጺእዋ እንዳበሉ እዮም ዝሓምይዎ ነይሮም። ችካ ግን ብደቂ ሰባት ሓደ ዘይረብሕ ሰራቒ ቁም ነገር ዘይብሉ እዩ ዝስመ ነይሩ። ንሱ ግን ዘይረብሕ ዘይኮነ ጨካን ገንዘብ ዝረኸቦ እንተኾይኑ ህይወት ሰብ እውን ከሕልፍ ዘይሽገር ሰብ እዩ ነይሩ። ከምኡ ገይሩ ድማ ኣብቲ ዓዲ ሰራቒ፣ ዓማጺ እናተባህለ ልዕሊ ሰቡ እዩ ዝነብር ነይሩ። ንሳሙኤል ድማ በዚ ናይ በዓል ራህዋ ክሽርሸር ከም ዘይብሉ ነገሮ። ሳሙኤል ግን ኣይቀሰነን። ንትብዓት ችካ ርእዩ እምበር ነብሱስ ብፍርሒ የንቀጥቅጥ እዩ ነይሩ። ወይዘሮ ዝናብ በታ ኣብ ማእከል ገዝኣ ኣማውታ ሰብኣያ ልክዕ ብልክዕ ብኣቦ ሳሙኤል ዝተደግመ ገለ ነገር ተሓቢእዋ ከም ዘሎ ከተሓሳስባ ጀመረ። ንበይና ኣብ ሓሳብ ተዋሒጣ ድማ ከምዚ እናበለት ክትዛረብን ክትሓስብን ጀመረት። እዋእ፣ ከመይ ከመይ ደኣሉ እዚ ነገራት? እንዳበለት ናብ ናይ በዓል ቤታ ስእሊ ከይዳ ከም ዝስምዓ ዘሎ ምስሉ እንዳረኣየት፣ ፍትወይ፣ ሎሚ ረፍዲ ኣብዚኣ ትሪኣ ዘለኻ ቤተይን ቤት ራህዋ ጓልካን ሓደ ቆልዓ መጺኡ ኣማውታኻ ኣዘኻኺርኒ። ከቢድ ሓዘን እውን ኣብ ውሽጠይ ይስምዐኒ ኣሎ። በየነ ሓወይ፣ ገለ ክትነግረኒ እንዳሓሰብካ ሒዝካዮ ዝኸድካ ምስጢር ኣሎ ድዩ? ኣነ ነብሰይ ይነግረኒ ኣሎ። በየነ፣ ገለ ግበር! በለቶ እሞ፣ ብድሕሪኡ ሰብ ዝበሃል ዘየለ ክንሱ ግን ድምጺ ትሰምዕ ነይራ። እቲ ድምጺ ድማ ናይ ሓደ ዘይትፈልጦ ድምጺ እዩ ዝዛረብ ነይሩ። ብብርቱዕ መቓልሕ ገይሩ ድማ፣ እወ ኣሎ፣ መቓብር በዓል ቤትኪ በየነ ምስ ብዙሕ ምስጢራት እዩ ተዓቢጡ ዘሎ። ኩሉ ግዜ እዩ ድማ ዘንቀጥቅጥ። ኣብ ከባቢኺ ዘለዉ ፈለጥቲ ይኹኑ መቕርብ ጽቡቕ ጌርኪ ኣጣይቕሉ። ምስጢር ሓደ ትሕቲ ምድሪ ምስጢር ክልተ ልዕሊ ምድሪ እዩ። ምስጢር ሰለስተ እውን ዘርኢ ምድሪ እንድዩ። ካልኣይ መማኽርቲ እንተሃልይዎ ኣጣይቕሉ። ምስጢሩ ኣብ ልዕሊ ምድሪ እንተሃልዩ ድማ ክትረኽብዮ ትኽእሊ ኢኺ። ሕጂ ወደሓንኪ ኢልዋ። እቲ ድምጺ ብሓንሳብ ጸጥ ኢሉ ህጥም በለ። ራህዋ ምስ ዳንኤል ኣብ ጽርግያ ብዛዕባ ሳሙኤል እዮም እንዳተዘራረቡ ዝኸዱ ነይሮም። ዳንኤል "ራህዊተይ" ኢሉ ምስ ጸውዓ፣ ራህዋ ድማ ዘረባ ኣፍቃሪኣ ክትሰምዕ "ኣቤት" ኢላ ጽን በለቶ። ዳንኤል "ኣነ እንድዒ እንታይ ከም ዝኾንኩ ይፈርሕ ኣለኹ። ማለተይ በዚ ናይ ለንቅነ ናትክን ናይ ሳሙኤል ዓርከይን። ራህዊተይ፣ ሳሙኤል ዝኾነ ከየልዓለ ከሎ እዩ ጥዑም ጠባዩ። ሕጂ ብዝኾነ ክፋእ ከይሓሰብኪ፣ በዚ ሎሚ ዝረኣኽዎ ምስ ዝዕሉል ናይዚ ገዛውትና ወዲ ተማኺሩ ንዓኺ ከጉሂ ከይዕጠቕ" ኢሉ ስግኣቱ ነገራ። ወዮ ንዕኡ ተሓቢእዎ እምበር፣ ሳሙኤልስ ቀደም ቀደም እቲ ዝደልዮ ኩሉ ፈጺምዎ። ራህዋ እቲ ዝኾነ ከየጋጥማ ኢሉ ፈሪሕላ ዘሎ፣ ተሻቒልላ ዘሎ ኣፍቃሪኣ ኣቐዲሙ እዩ ወሪድዋ። "ኣንታ ዳነይ፣ ኣነስ ጽቡቕ ዘለኹ ዶ ይመስለካ?" ኢላ ኣብቲ ማእከል መንገዲ ኣብ ሕቑፉ ኣትያ ፊፍ ፊፍ ኢላ በኸየት እሞ፣ ዳንኤል ሰንቢዱ፣ "ራህዊተይ፣ ራህዊተይ" ኢሉ ብኢዱ ንብዓታ እንዳሓንሰሰ፣ "ኣቲ ራህዊተይ፣ እንታይ ኢኺ ኮይንኪ? ዋእ፣ በጃኺ ሕማቕ ኣለኺ። ጸገምኪ ንዓይ ዘይነገርክኒ ደኣ ንመን ኢኺ ክትነግሪ? ካባይ ዝቐርብ ሰብ ኣለኪ ድዩ?" ኢሉ መሽከንከን እንዳበለ እዩ ሓቲትዋ። ራህዋ ውሽጣ "ካብዚ ዘለኽዮ ዝኸፍእ ወላ ሓንቲ ዝመጽኣኪ የለን። እዚ ኣብ ውሽጥኺ ዓቑርክዮ ዘለኺ ምስጢር ሃብዮ፣ ኣካፍልዮ። ብዘይክኡ ካብኡ ዘለኽዮ ጭንቀት ዘናግፈኪ ወላ ሓደ እኳ የለን" እንዳበለ ክርብሳ ጀመረ እሞ፣ ገለ መፍትሒ እኳ ከምጽእ ይኽእል እዩ ኢላ ንነብሳ ባዕላ ሓቲታ፣ "እዋእ፣ ዝመጸ ክመጽእ ሓዲኣ ክትወልድ ክነግሮ ኣለኒ" ኢላ ድማ ባዕላ መለሰትላ። ምስቲ ዝበኸየቶ ብኣፍንጫኣ ከም ጽሩይ ማይ ዝመስል ንፋጥ ኮረር ኢሉ ንታሕቲ እንዳወረደ ዘሸግራ ከም ቆልዓ ፊፍ ኢላ ንላዕሊ ስሒባ፣ "ዳነይ፣ ኣነ እየ ልዕለኻ ሕማቕ ዘለኹ። ንስኻ እዚ ክትዛረቦ ዝጸናሕካ ኣብ ልዕለይ ዝኾነ ጉድኣት ከይወርደኒ ተሻቒልካ ኢኻ ትዛረበኒ ጸኒሕካ። ንዓይ ግን ብግብሪ እዩ ወሪዱኒ ዘሎ። ሕጂ ግን ንዓናይ ኣብ ገለ ኮፍ ንበል እሞ ኩሉ እቲ ዘጋጠመኒ ከዕልለካ እየ" በለቶ እሞ፣ ዳንኤል ስንባድኡ ልዕሊ መጠን እዩ ኮይንዎ። ዝኾነ ሰብ ሓላፊ መንገዲ ከይሰምዖ ከይተሰከፈ፣ "እንታይ? እዋእ፣ ኣይኣምንን እየ፣ ኣይኣምንን እየ" ኢሉ ንልቡ ብየማናይ ኢዱ ደጊፉ፣ "ራህዊተይ፣ ከመይ ከመይ እዩ ዘረባኺ?" በላ። ራህዋ ንብዓታ መሊሱ እዩ ከም ውሕጅ ዝዛሪ ነይሩ። "ኣታ ዳነይ፣ በጃኻ ኢለካ ንዓናይ እሞ፣ ወላ ኣብቲ ትሕቲ ገረብ ኮፍ ንበል እሞ" ኢላቶ ናብቲ ብየማን ወገን ዝነበረ ዓብዪ ገረብ ሒዛቶ ከይዳ ኮፍ ምስ በለት፣ "ዳነይ፣ ሕጂ ጸገመይ ኩሉ ከዕልለካ እየ። ቅድሚኡ ግን ዝኾነ ሓሪቕካ ከይትውስን ቃል እተወለይ። ምኽንያቱ ዘጋጢሙኒ ዘሎ ህድእ ኢልካ ጥራይ እዩ ዝፍታሕ። እንድሕር ተቖጢዕካን ሓሪቕካን ትገብሮ ስለ ዘይትፈልጥ ምስቲ ሰብ ኣብ ህልኽን ባእስን ክትኣቱ ኢኻ። ኣብ ህልኽን ባእስን እንተኣቲኻ ኸኣ እቲ ሰብ ንዓኻ ዝረኸበ መሲልዎ እቲ ድቃስ ዘይብሉ ዘሕድረኒ ዘሎ ምስጢር ንደገ ከውጽኦ እዩ። እቲ ከም መፈራርሒ ዝጥቀመሉ ዘሎ ምስጢራት ንደገ እንተወጺኡ ኸኣ እቲ ግዳይ ትኸውን ኣነ እየ። ስለዚ ዳነይ፣ በጃኻ ሓሪቕካ ከይትውስን ቃል እተወለይ፣ ኩሉ ክነግረካ እየ" በለቶ። ዳንኤል እንታይ ኮይና ከም ዘላ ነብሱ ይዛረቦ ነይሩ። ግን ከኣ ኩሉ ካብ ኣፋ ክሰምዖ ደልዩ፣ "ሕራይ፣ ቀጽሊ ራህዊተይ፣ ኣጆኺ፣ በቲ ንስኺ ትደልዮ ሓሳብ ክኸይድ እየ፣ ቃል ይኹነኒ" ኢሉ ንኽሰምዓ ትሮቦ ተረበጸ። ራህዋ ብምንታይ ከም ትጅምረሉ ጠፊእዋ ሰጋእ መጋእ ምስ በለት፣ ዳንኤል፣ "ራህዊተይ፣ እንታይ ደኣ ስቕ ኢልኪ? ንገርኒ እባ" በላ። ራህዋ፣ "ክነግረካ እንድየ፣ ግን ዳነይ፣ ብኸመይ ከም ዝጅምረልካ እንድዩ ጠፊእኒ። እቲ ብሽግለታ ሃሪማትኒ ዝበልኩኻ ብሽግለታ ኣይኮነትን ሃሪማትኒ" ኢላ ኣስናና ሓርቀምቀም እናበለት ብኽያታ ቀጸለቶ። ዳንኤል፣ "ኣንቲ ራህዊተይ፣ ቀጽልለይ እንዶ ኣጆኺ፣ ብሽግለታ ኣይኮነትን ሃሪማትኪ፣ ብሽግለታ ኣይኮነትን" እንዳበለ ኩሉ ሕውስውስ ክብሎ ይርድኦ ነይሩ። እቲ ቀንዲ ፍረ ቋንቋ እቲ ምስጢር ንኽፈልጥ ኢሉ ግን ስምዒቱ ንኽቆጻጸር ተገደደ። ሳሙኤል ምስ ችካ ኮፍ ኢሉ ብዛዕባ ራህዋን ዳንኤልን እዩ ዝሓስብ ነይሩ። ምችካ ስግኡ ጥራይ እዩ ኣብቲ ኩርሲ ኮፍ ኢሉ ነይሩ እምበር፣ ሃሙን ቀልቡን ብዛዕባ ራህዋን ዳንኤልን ናብቲ ሪስቶራንት ደድሕሩ እንታይ ደልዮም ኣምጺኦም፣ እንታይ ኮ ኮይኖም ካብ ኣፍ ደገ ተመሊሶም ኢሉ ካብ መልሲ ዘይረኸቦ ሕቶን ህውተታን እዩ ኣትዩ ነይሩ። ችካ ግን ቅጭጭ ኣይበሎን። ኣብ ናይ በይኑ ዓለም እንዳንሳፈፈ ምስታ ሰራሕተኛ ናይቲ ሬስቶራንት እዩ ዝስሕቕን ዘዕልልን ነይሩ። ናብ ሳሙኤል ጥሚት ኣቢሉ ድማ ረኣየ እሞ፣ "እንታይ ኮይኑ እዩ ደኣ ስቕ ዝብል?" ኢሉ። "ኣንታ እንታይ ደኣ ኣብ ሓሳብ ተዋሒጥካ? ያላ እባ ተዘናጋዕ፣ የዕልለና" በሎ። ሳሙኤል ሃንደበት ኣብ ሓሳብ ተዋሒጡ፣ ኣብ ፍርሕን ራዕድን ሻቕሎትን ጸኒሑ ስንብድ ኢሉ፣ "ንዕልል ሕራይ" በሎ። ራህዋ ኡፍ ኢላ ድሕሪ ካብ ውሽጣ ምስትንፋስ፣ "ዳነይ፣ ኣነ ብሳሙኤል ዓርክኻ" ኢላ ከተስተንፍስ ደልያ ስቕ በለት እሞ፣ ዳንኤል እንታይ ከተስምዐኒ ኢሉ ርእሱ ሒዙ፣ "ሂሞ ሳሙኤል" በላ። ራህዋ፣ "ዳነይ፣ ሓዘኒ እባ፣ በቃ ብኡ ተዓሚጸ" በለቶ እሞ ዳንኤል ስንብድ ኢሉ ካብ ኮፍ ኢልዎ ዝነበረ ብሓንሳብ ሓፍ ኢሉ፣ "እዋ ራህዊተይ፣ እዚ ከመይ ኢሉ ክኸውን ይኽእል? እዚ ኩሉ ተላሕጸዮ ዘለኽስ ንሱ እዩ ከምኡ ጌርኪ? ራህዊተይ፣ ራህዊተይ፣ ሳሙኤል እኮ እቲ እሙን ዓርከይ ኢለ ዝኣምኖ ሰብ እዩ። ከመይ ኢሉ ግን እዚ ጉዳይ ኣብ ልዕላኺ ከውዕሎ ይኽእል? ወረ ከመይ ኢሉ ከም ሓሳብከ ከምጸሉ ይኽእል? ኖ፣ ኖ፣ ኖ። ኣምላኽ ኣቦይ ሕልሚ ይበለኒ፣ ሕልሚ ይበለኒ። ኣኽ!" እንዳበለ ንርእሱ ብኽልተ ኢዱ ኣትሪሩ ሒዙ፣ ላዕልን ታሕትን ኣስናኑ እንዳጋጨወ፣ "ሳሙኤል! ሳሙኤል! ሳሙኤል! ብግርህናይን ብእምነተይን እምበኣር ተጻዊትካ። በል ደሓን። ዳንኤል እንታይ ከም ዝገብረካ ረኣየኒ። ሕጂ ኢኻ ትርእየኒ። እዚ ኩሉ ተኹላ ክንስኻ ቆርበት በጊዕ ተኸዲንካ ፈታዊየይ ተመሲልካ ክትበልዐኒ ዝጸናሕካስ ሎሚ ፈሊጠካ" ኢሉ ራህዋ ምስኡ እንከላ ሰብ ከም ዘየለ ኮይኑ ተሰሚዕዎ ንበይኑ ክህውትትን ክፍክርን ከሎ፣ ራህዋ ኸኣ ተኾርምያ ትነብዕ፣ ዓሰርተ ሳብዕታ ድማ ብፍርሒ ቆራዕራዕ ተብሎ ነይራ። ወይዘሮ ዝናብ ምስሉ ዘይረኣየ ዝተዛረበ ሰብ እንዳተሓሳሰባ፣ ብዛዕባ ናይ በየነ በዓል ቤታ ንሳ ዘይትፈልጦ ታሪኽ ህይወቱ ንኽትሓትት ኢላ ናብ ሓደ ናይ ቀረባ ዓርኩ ዝነበረ ሰብ ከይዳ፣ ድሕሪ ክንደይ ዓመታት ክትሓቶ ጀመረት። ቅድሚ ናብ ሕቶኣ ምእታው ግን ሰላምታ ኣጽጊባቶ። "ከመይ ቀኒኻ ሕድራይ ሓወይ? ቆልዓ ሰበይቲ ደሓን ድዮም?" ኢላ ምስ ሓተተቶ፣ ሕድራይ፣ "ደሓን ኢና እግዚኣብሄር ይመስገን። ከመይ ቀኒኺ ንስኺኸ? ምስ ጓልኪ ከመይ ኣለኺ? ደሓን ዶ ኣላ እዛ ቅጭን ጓልኪኸ?" በልዋ እሞ፣ ወይዘሮ ዝናብ፣ "ደሓን እያ፣ ጽቡቕ ኣላ። የግዳ ሕድራይ ሓወይ፣ እንታይ ድየ ክሓተካ ደልየ? ሎሚ ንግሆ ሓደ ቆልዓ ኣብዚ ገዛይ መጺእኒ ነይሩ። ኣነ ኸኣ ብዛዕባ ትውልዲ ስድራ ቤቱ ሓቲተዮ እሞ፣ እቲ ቆልዓ ኣቦኡ ምዉት እዩ። እቶም ማውቲ ኣቦኡ ኸኣ ልክዕ ቅምጥ ኢሉ ኣብኣ እንከሎ ምስ ናይ በየነ ማውቲ ሓደ ዓይነት። እቲ ቆልዓ ግን መን እዩ ሽሙ ኢለ ክሓቶ እንዳደለኹ ኸኣ ሕንቕንቕ ኢሉ ገዲፍና ካብ ገዛ ወጺኡ" በለቶ። ብድሕሪኡ ንዓይ ነብሰይ ከም ገለ ገይርኒ። ምስቲ ስእሊ በየነ እንዳተዛረብኩ ከለኹ ኸኣ ምስሊ ዘይርእዮ ድምጺ ካብ ድምጺ ናይ ሰብ በቲ ፍንስትራ ናይ ገዛይ ከምዚ ክብል ተዛሪብኒ ኢላ ክትነግሮ ምስ ደለየት፣ ኣቶ ሕድራይ እቲ ንኽንደይ ዓመታት ኣብ ውሽጡ ዓቒርዎ ዝነበረ ምስጢር ናይ በየነ ዓርኩ ኣብታ ሰዓት እቲኣ ክተውጽእ ኣንፈት ብምሃባ እንዳተገረመ፣ "ሄይ" በለ እሞ፣ ወይዘሮ ዝናብ፣ "በየነ በዓል ቤትኪ ምስ ብዙሕ ምስጢራት እዩ ተዓቢጡ ዘሎ። ምስጢራቱ ሓደ ትሕቲ ምድሪ፣ ምስጢር ክልተ ኸኣ ልዕሊ ምድሪ፣ ምስጢር ሰለስተ ድማ ዘርኢ ምድሪ እዩ እሞ፣ ምስጢር ሰብኣይኪ ኣብ ልዕሊ ምድሪ ከይሃለዎ ይተርፍን እዩ። ናብ ናይ ቀረባ መቕርቡን የዕሩኽቱን ኬድኪ ጽቡቕ ጌርኪ ኣጣልሊ" ኢልኒ ብሓንሳብ እቲ ድምጺ ህጥም ኢሉ ተሰዊሩ። "ገለ ትፈልጥዎ እንተሎ ክትነግረኒ ኢለ እየ ሕድራይ ሓወይ መጺኤካ" በለቶ። ኣቶ ሕድራይ ክነግራ እኳ ኣይመረጸን ነይሩ። ግን ከኣ፣ "እንታይ እሞ፣ እንተ ነገርክዋ ካብ ጉድኣቱ ዘይጥቕምታት እዩ ዝበዝሕ። እቲ ሓንቲ እንኮ ፍረ ማህጸና ኸማን ሓው ትረኽበሉ ኢሉ ብውሽጢ ድሕሪ ምሕሳብ ክነግራ ድማ ወሰነ። እወ ዝናብ ሓፍተይ፣ ንዓኺ ንኽንደይ ዓመታት ዝተሓብአኪ ምስጢር ከም ዘሎ ብርግጽ መንፈስ ነብስኺ ነጊርኪ እሞ፣ እቲ ኣነ ዝፈልጦ ምስጢር ኮይኑ ኸኣ ኣብ መንጎ ሰለስተ ሰባት ተሓቢኡ ዝጸንሐ ካብቲ ብዙሕ ብኸፊሉ ክነግረኪ እየ። በየነ፣ ካብታ ቦቲ ጓለያይ ገብረ መስቀል ንስኺ እኳ ክንደየናይ ከይትፈልጥያ እምበር ኢሎም ስቕ ምስ በሉ፣ ዝናብ እተ ፍረ ምስጢር ዘርዚሮም ንኽነግርዋ ትሮቦ ተረበጸት። ኣንታ ሕድራይ ሓወይ፣ እንታይ ደኣ ስቕ ትብል? በል ንገረኒ ሕራይ። ከም ዓተር ቆሎ እኮ ቆላሊኻኒ። ሽዑ ኸ ደኣ? በለቶ። ኣቲ ሕድራይ፣ እወ ዝናብ ሓፍተይ፣ ምቕባል እኳ ክብድ ክብለኪ ይኽእል እዩ፣ ግን እንታይ ክትገብሪ? ክትቅበልዮ ኢኺ። በየነ ንስኺ ዘይትፈልጥዮ ካብታ ቦቲ ዝወለዶ ቆልዓ ኣሎ ኢሉ ተጋበለላ። ወይዘሮ ዝናብ ስምብድ ኢላ፣ እ? በለት እሞ ንድሕሪት ተመሊሳ ንሳሙኤል ዘከረቶ። ኢዳ ኣብ መንከሳ እንዳደገፈት ድማ፣ ኣንታ እንታይ ኢኻ ትብለኒ? መን እዩ ኸ ሽሙ? በለቶ። ኣቲ ሕድራይ ግሪ ኢሉ፣ ሳሙኤል እዩ ሽሙ፣ ክንደየናይ ከይትፈልጥዮም እምበር፣ ምስቲ ወዲ ኣያ መኮነን ዳንኤል ዝበሃል ቆልዓ ዝኸይድ ነዊሕ ጎበዝ ቆልዓ እዩ እሞ፣ ምስ በላ ወይዘሮ ዝናብ ትፈልጦም ጥራይ ዘይኮነትሲ፣ ኣጥዕያ ትፈልጦም ኮይና እያ ጸኒሓ። ኣንታ ሕድራይ ሓወይ፣ እታ ተቦቱ ትብላ ዘለኻ ኣዲኡ እያ ዘይፈልጣ እኳ እምበር፣ እቲ ቆልዓ ደኣ ምስ ራህዋ ጓለይ ጽቡቕ ገይሮም እዮም ዝፋለጡ። ኣይ ከምዛ ዝበልኩኻ፣ እቲ ነገር ንዘረባ ዘረባ ኣምጽኦ፣ ኣብቲ ገዛይ ቡን ክንሰቲ ምስ መጸ እንድዩ ነዚ ንኽንፈልጦ መገዲ ፈጢርለይ። በለቶ። ኣቲ ሕድራይ እውን ይፈልጦ እየ ምስ በለቶ ሰንቢዱ እዩ። ምስ ራህዋ ጓልክስ መሓዙት እዮም። ኣንቲ ገለ ዶ እቲ መንፈሶም የሕዋት ምዃኖም ነጊርዎም? ምስ በላ ወይዘሮ ዝናብ፣ እንድዒ እንታይ ፈሊጠ ኢልካኒ ኢኻ? የግዳስ ናብቲ ኣዲኡ ውሰደኒ፣ ኩሉ እቲ ሓቂ ክነግራ። ንበየነ ሒምኦ ኣነ እየ። ኣነ ምዃነይ ከኣ እቲ ወዳ እውን ምስ ጓለይ ኣሕዋት ምዃኖም ጽቡቕ ጌርና ክነረድኣ። በለቶ። ኣቲ ሕድራይ፣ እወ ጽቡቕ ሓሳብ እዩ። ኣነ ደኣ ይወስደኪ። ንዕናይ፣ ወላ በዚ ጌርና ንኺድ። በላ እሞ ወይዘሮ ዝናብ ግን ብኡ ጌራ ክትከይድ ኣይደለየትን። ኣታ ሕድራይ፣ ሕጂ ደኣ መሬት ዓሪቡ እንድዩ፣ ጽባሕ ኣንጊህ ኣቢልና እንተ ንኸይድ ጽቡቕ ነይሩ። በለቶ። ኣቲ ሕድራይ፣ ሕራይ በቃ፣ ጽቡቕ፣ ከይረፈደ ኣንጊህና ንኸይድ። ቁርሲ ግብርብር ኣቢልኪ በዚ ገዛ የልግስኒ እሞ ተታሒዝና ንኸይድ ኢሉ ንገዛ ኣፋነዋ። ዳንኤል ብሕርቃን ክቃጸል እዩ ደልዩ ነይሩ። ራህዊተይ፣ ነዚ ብኢደይ እየ ዝከሓሶ። እንዳ ሕጊ ይብል ገለ ይብል ኢሉ ምስ ነገራ ራህዋ፣ ኖ ዳነይ፣ ንሱ እኮ ነቲ ኣብ ሞባይለይ ሒዝዎ ዘሎ ሕማቕ ስእልታት፣ ቪድዮታት ተኣማሚኑ እዩ ዘፈራርሐኒ ዘሎ። ሕጂ እንተሃሪምካዮ ኸኣ እንታይ ከም ዝገብር ፍሉጥ እዩ። ዳነይ፣ ኩሉ ግዜ ንዝደለኻዮ ነገር ወይ ብምርዳእ ወይ ድማ ብሜላ እምበር ብሓይሊ ጎነጽ ተጠቂምካ ዝመጽእ ፍታሕ የለን። እምብሺ ብጎነጽ ትገብሮ ነገራት ካብ ጥቕምታቶም ጉድኣቶም እዮም ዝበዝሑ። ስለዚ ዳነይ፣ ካልእ ክንዕወተሉ ንኽእል ሜላ ንድለ። በለቶ። ዳንኤል፣ ኣቲ ራህዊተይ፣ እንታይ ኢና እሞ ክንገብር? በላ። ኣነ ሓደ ሓሳብ ኣለኒ ኢላ መልሲ ከይተጸበየት፣ ንሱ ከይፈለጠና ንፖሊስ ሒዝና እታ ሞባይል ነሕድጎ። ሽዑ ነታ ሞባይል ምስ ሓዝናያ፣ ኩሉ ተብኡ ዘሎ ስእልታት ደምሲስና እታ ሞባይል ንጉሕፋ። ንሱ ኸኣ ዝግብኦ መቕጻዕቲ ብሕጊ ይቕጻዕ። ኣይመስለካን? ኢላ ሓተተቶ። ዳንኤል፣ እወ፣ እዚኣ ኸኣ ጽብቕቲ ሓሳብ እያ። ግን ራህዊተይ፣ ኣነ ገሪምኒ ዘሎስ ምስዚ ሰራቕን ዓማጽን ወድን ብኸመይ እዩ ተዓራሪኽዎ? መዓስ መዓስ እዩ ኸርኪብሉ? ኢሉ እንዳተዛረበ ከሎ፣ ወይዘሮ ዝናብ ቴሌፎን ደዊላ፣ ናበይ ደኣ ኸይድኩም? ሙሉእ መዓልቲ መስዩ። ገዛኹም እባ ንዑ። በለቶም። ሳሙኤል ንችካ ኣፋንይዎ ንገዝኡ ምስ ከደ፣ በቲ ራህዋን ዳንኤልን ናብ ሬስቶራንት ከለዉ ኣብ ኣፍ ደገ ዝተመለስዎ ክሓስብ፣ ወላ ሓንቲ ክቐስን ኣይከኣለን ነይሩ። ገዝኡ እትው ኢሉ ድማ ንራህዋ ከፈራርሓን እቲ ትገብሮ ዘላ ከም ዘየዋጽኣ ክነግራ ኢሉ ናምበር ቴሌፎን መዝጊቡ ደወለላ። ራህዋ ቴሌፎን ርእይ እንተበለታ ናይ ሳሙኤል ናምበር ኮይኑ ጸንሓ። እዋእ ዳኒ፣ ዳኒ፣ ኣንታ ረኣዮ፣ ንሱ እኳ እዩ ዝድውል ዘሎ፣ በለቶ። ዳንኤል ድማ፣ ሳሚ? ኢሉ ሓተታ። እወ ንሱ፣ ኢላ ተቐቢላ ላውድ ስፒከር ገይራ፣ ሄሎ፣ በለቶ። ሳሙኤል ድማ ዝኾነ ሰላምታ ከይመሓላለፈ፣ ራህዋ፣ እንታይ ትገብሪ ኣለኺ? እዚ ትገብርዮ ዘለኺ ሓሲብክሉ ዲኺ? ኣነ ይነግረኪ ኣለኹ፣ ካብቲ ክትገብርዮ ደሊኺ ዘለኺ እንተ ተዓገስኪ፣ ጽቡቕ ጌርኪ እንተ ሓሰብክሉ ይሕሸኪ፣ ምስ በላ ራህዋ ብዘረባኡ ከም ዝሰንበደት እንዳመሰለት፣ እዋእ፣ እንታይ ደኣ ሓሲበ እየ? እንታይ ኢኻ ኮይንካ ዘይሓሰብክዎ ትሕስበኒ ዘለኻ? እንታይ ስለ ዝረኣኸለይ ኢኻ ከምዚ ትብለኒ ዘለኻ? በለቶ። ሳሙኤል ምስ ዳንኤል እኮ ትህሉ ኢሉ ከይፈርሐ እዩ ድልየቱ ዝዛረብ ነይሩ። ዳንኤል ንራህዋ ናታ ቴሌፎን ነዛ መንጢሉ ከውርዳ ኣይጸለን። ግን ራህዋ ኣቐዲማ እቲ ዝሓይሽ ስለ ዘማኸረቶ ጽን ኢሉ ብትዕግስቲ እዩ ዝሰምዓ ነይሩ። ሳሙኤል ገርጨውጨው እንዳበለ፣ እንታይ ደሊኹምኒ ኢኹም ደድሕረይ ኣብ ዝኣተኽዎ እንዳኣተኹም ክትከታተሉኒ ዝወዓልኩም? ኢላ ሓተታ። ራህዋ ንዳንኤል ዓይኒ ዓይኑ እንዳጠመተት፣ እዋእ ሳሙኤል፣ ትጋገ ኣለኻ። ንሕና እሞ እንታይ ደሊናካ ኢና ክንከታተለካ? ክንዘናጋዕ ኢልና ወጺእና ደስ ስለ ዘይበለና እቲ ሪስቶራንት ከኣ ተመሊስና፣ ኢላ ነቲ ዘረባ ዓጸወቶ። ሳሙኤል ፈኸርኡ ኣይቋረጸን። ደሓን ቀጽልዮ፣ ጽቡቕ ኣለኺ። ዘዋጸኪ እንተኾይኑ ክንርእዮ ኢና፣ በላ። ራህዋ ዝሓረቐት ክትመስል፣ ሕራይ፣ ኢላ ኣብ እዝኑ ዕጽው ኣበለቶ። ገጻ ናብ ዳንኤል ኣፍቃሪኣ ምልስ ኣቢላ ድማ፣ ዳነይ፣ እዚ ብስነ ስርዓት እዩ ዝሕልወና ዘሎ። ስለዚ ከይቀደመና ከሎ ክንቅድሞ ኣለና፣ ኢላ ናብ እንዳ ፖሊስ ክሕብሩ ተሰማሚዖም ነናብ ገዝኦም ከዱ። ወይዘሮ ዝናብ መሬት ምስ ወግሐ ንራህዋ ከይነገረታ ናብ ኣቶ ሕድራይ ከደት። ራህዋ ኸኣ ኣዲኣ ገዲፋታ ምስ ከደት ናብ ዳንኤል ደዊላ፣ "ንዓናይ" በለቶ እሞ ተተሓሒዞም ድማ ናብ መደበር ፖሊስ ከይዶም ራህዋ ኩሉ እቲ ዘጋጠመ ዓመጽ ዘርዚራ ነገረቶም። ኣብ ልዕሊኡ ድማ ኣጸያፊ ቪድዮታትን ስእልታትን ኣብ ሞባይሉ ኣቐሚጡ ወግሐ ጸብሐ የሳቕያን የባሳጭዋን ከም ዘሎ ነገረቶም እሞ እቲ ሓላፊ ናይቶም ፖሊስ ከይዱ ምስኦም፣ "ነዚ ሰብ እዚ ሒዝኩም ኣብ ትሕቲ ቀይዲ የእትውዎ፣ እታ ሞባይል ድማ ኣምጽእዋ" ኢሉ ሰደዶም። ሳሙኤል ነብሱ ክቐስን ኣይከኣለን። ንግሆ ካብ መደቀሲኡ ተንሲኡ ኣብ ኣፍ ደገ ጸሓይ ይጽሎ ነይሩ። ወላዲቱ ወይዘሮ ታቦቱ ወዳ ደሓን ከም ዘየለ ኣብ ገጹ እያ ተዓዚባቶ። "ኣንታ ስሙ ወደይ፣ ደሓን ዲኻ?" ኢላ እንዳሓተተቶ ከላ፣ ማዕጾ ካንሸሎኦም ገልጠም ኢሉ ብሓይሊ ተኸፍተ። ሳሙኤል ወላዲቱ ታቦቱን ብስንባደ ብሓንሳብ እዮም የዒንቶም ናብቲ ካንሸሎ ልኢኾም። ራህዋ ዝመርሐቶም ድማ ሰለስተ ፖላዊስ፣ ራብዓዮም ዳንኤል ኣብ ቅድሚኦም ግትር በሉ። ቅድሚ ኩላቶም ዳንኤል እዩ ዘረባ ጀሚሩ። "ሳሚ፣ ጽቡቕ ፈዲኻኒ። ዓስቢ እምነተይ ግርህናይን ኣርኢኻ እንዲኻ፣ ንስኻ ኸኣ ዓስቢ እቲ ረሳሕ ተግባርካን ሕጂ ክትርእዮ ኢኻ" ምስ በሎ፣ ራህዋ ናብኡ ቅርብ ኢላ ኢዳ ሰዲዳትሉ፣ "ሃባቲ ሞባይል" ኢላ ድማ ተዛረበቶ። ሳሙኤል ኣብ ዘለዉ ደንዚዙ ጠጠው ኢሉ ነይሩ። ብፍርሕን ስዕረትን ርእሱ እንዳነቕነቐ ድማ ካብ ጅብኡ ኣውጺኡ ነቲ ሞባይል ኣብ ኢዳ ረከባ። ክልተ የእዳዉ ብዓሻፌሮ ተኣሲሩ ናብ መደበር ፖሊስ ክኸድ ካብቲ ካንሸሎ ውጽእ ምስ በሉ፣ ኣቶ ሕድራይ ንወይዘሮ ዝናብ መሪሕዋ ኣብቲ ኣፍ ደገ ካንሸሎ ጎፍ ንጎፍ ተራኸቡ። ወይዘሮ ዝናብ ንራህዋ ርእይ ምስ ኣበለታ ብስንባደ እያ ዓውታ ዘለዎ ድምጺ ኣውጺኣ፣ "እዋይ በስመ ኣብ ወመንፈስ ቅዱስ" በለት እሞ፣ ራህዋ እውን እንታይ ክትገብር እያ ነጀ መጺኣ ኢላ እንዳተገረመት፣ "ማማ፣ እንታይ ኣለኪ ናብዚ መጺኺ?" ኢላ ሓተተታ። ኣቶ ሕድራይ እዩ ቅድሚ ዝናብ ተዛሪቡ። "ራህዋ ጓለይ፣ እንታይ ገይሩ እዚ ቆልዓ? ሓውኪ እዩ እኮ" ኢሎም ኣብ ኣፋ ኣርድኦማ። ሳሙኤል ሓውኪ እኮ ዝብል ካብ ኣፍ ኣቶ ሕድራይ ሰሚዑ ቀባሕባሕ በለ እሞ፣ በቲ ንኽንደይ ዓመታት ተቐቢሩ ዝጸንሐ ምስጢር ኣቦነት ሳሙኤልን ራህዋን፣ ብምሉኦም ፖላይስ ይኹኑ፣ ራህዋ ዳንኤል ታቦት ሳሙኤል ነንሕድሕዶም ቀባሕባሕ እናበሉ ምጥምማት ጥራይ ኮይኖም ተረፉ። ታቦቱ ኣደ ሳሙኤል በቶም ፖላይስ ንሳሙኤል ወዳ ክወስዱ ዝመጹ ተዳሂላ ወላ ሓንቲ ቃል እያ ዘይተውጽእ ነይራ። ራህዋ ነቲ ስቕታ ሰቢራ መላእ ኣካላታ ገፈፍ እንዳበላ፣ "ማማ፣ ከመይ ከመይ እዩ ዘረባኹም? እዚ ባባ ሕድራይ ዝብሎ ዘሎ ሓቂ ድዩ?" ኢላ ሓተተታ። ኣቶ ሕድራይ ኩልፍ ኣቢሉ፣ "እወ ራህዋ ጓለይ፣ ሳሙኤል ሓውኪ እዩ። በየነ ኣቦኺ እዩ ቅድሚ ንስኺ ምውላድኪ ካብ ታቦቱ ወሊድዎ" ኢሎም ምስ ኣነጸሩላ፣ ራህዋ ኣብ ዘላቶ እያ እውይ እናበለት ኩርሚ ኢላ። ሳሙኤል ድማ ልክዕ ከምቲ ናይ ራህዋ ስምዒት እዩ ተሰሚዕዎ። ዓሻ ፌሮ ኣብ ኢዱ ተሰኪሙ ከሎ ብኽልተ ኢዱ ርእሱ ሒዙ፣ እቶም ፖላዊስ ግን ስርሖም ስለ ዝኾነ ንሳሙኤል ዝግብኦ መቕጻዕቲ ንኽቐጽዕዎ ናብቲ ቤት ማእሰርቲ ወሰድዎ። ኣቶ ሕድራይ ነቲ ዝነበረ ናይ ጓሂ ሃዋህው ሰቢሮም፣ "ክዳንዩ ንዕናይ እተው እሞ ኣብ ውሽጢ ገዛ ኮይንና ንረዳዳእ" ኢሎም ንሳሙኤል ብዓይኖም ኣፋንዮም ንውሽጢ ገዛ ኣትዮም ነቲ ሓቂ ክሰምዑ ጽን በሉ። ኣቶ ሕድራይ ንኹሎም ብሓባር እቲ ሓቂ ኣፍሊጦም መመስመሩ ንኸትሕዝዎ ከምዚ ክብሉ ተዛረብዎም። "እምበኣርከስ ሎሚ ሰዓቱ ዝኣኸለ ምስጢር በየነ ዓርከይ እዩ ክነግረኩም። ብፍላይ ራህዋ ጓለይ፣ ስምዕኒ፣ እግዚኣብሄር ኣምላኽ ይስማዕኹም። በየነ ዓርከይ ቅድሚ ምስ ዝናብ ምምርዓዉ ምስ ታቦቱ ኣዝዮም እዮም ዝፋተዉ ነይሮም። ኣብቲ ንታቦቱ ክምርዓዋ ኢሉ ዝሓሰበሉ ድማ ስድርኡ ንዕኡ ከይነገሩ ንስድራ ዝናብ ሓቲቶምሉስ ንሱ ብዘይፈልጦ ትብጻሕኹም ተባሂሎም ጸኒሖም። በየነ ዓርከይ ድማ ቃል ስድርኡ ከይዓጽፍ ኢሉ ንታቦቱ እንዳፍቀራ እንዳፈተዋ ኣብ ጥራሕ ጎልጎል ገዲፍዋ ናብ ዝናብ ተመርዕዩ። ታቦቱ ድማ ኣብቲ ሰዓት እቲ ንሳሙኤል ካብ በየነ ጠኒሳቶ ነይራ። በየነ ኣጸመው ኣቢሉ ኩሉ ግዜ ናብ ታቦቱ ዝመጽእ ነይሩ። እንሀለት ኣብ ቅድሚኣ እየ ዝነግረኩም ዘለኹ። ክሳብ ዝኾነ ዝኸውን በጃኺ ስተርኒ፣ ሓደ መዓልቲ ኩሉ ክጓሃድ እዩ" እንዳበለ ከሎ፣ በዚያ መጽያ ዘይተባህለት ሕሩይ ኣምላኽ ድዩ ኮይኑ፣ ወላስ ብኣኣ ክትጠፍእ ኢኻ፣ ኣብኣ እያ ክትፍጸም ጽሑፍትኻ ተባሂሉ፣ ሞት ኣብ ትሕቲ መኪና እትያ ወሲዳቶ። እምበኣርከስ ታቦቱ፣ ዝናብ፣ ራህዋ፣ ኩሉ ንጽቡቕና እዩ ኢልክን ነቲ ወድኽን ሓውክን እንታይ እቲ ጸገም ፈሊጥክን ካብ ተወሲዶምዎ ዘሎ ቤት ማሕቡስ ኣውጽኣኦ ኢሉ ንዘረባኡ መዕረፊ ገበረሉ። ራህዋ ዳንኤል ነዚ ስንክሳር ኮይንዎ ዘሎ ሕልኽልኽ ምስጢር ክቕበልዎ ኣይከኣሉን። ብፍላይ ራህዋ ብየዒንታ ዝፈስስ ዝነበረ ንብዓት ካልኣይ ትቑጸሮ እዩ ዘብል ነይሩ። ካብቲ ገዛ ድማ ኩሉ እቲ ዘረባ ምጽዋር ስኢናቶ ገዲፋቶ ንደገ ወጸት። ዳንኤል ካብ ኮፍ ኢልዎ ዝነበረ ወንበር ትስእ ኢሉ ደድሕሪኣ ምስ ወጸ፣ ኣዲኣ ዝናብ እውን ክትወጽእ ኢላ ትስእ ምስ በለት፣ ኣቶ ሕድራይ፣ "ዝናብ፣ ኮፍ በል እንዶ፣ ግደፍያ፣ ሃንደበት እዩ ኮይንዋ፣ ክሳብ ዝነፍሰላ ምስቲ ቆልዓ ትኹን" ኢሎም ንወይዘሮ ዝናብ ኮፍ ኣበልዋ። ዳንኤል ንራህዋ ሒዝዋ ንገዛኣ ከይዱ ኩሉ እቲ ኣጋጢሙ ዘሎ ኩነታት ኣሜን ኢላ ክትቅበሎ ከም ዘለዋ ነጊሩ፣ እቲ ብሳሙኤል ሓዋ ዝተዓመጸቶ ምስጢር ናብ ዝኾነ ሰብ ከይወጽእ ኣብ ሰለስቲኦም ንኽቕበር ቃል ተኣታተዉ። ዝናብ ምስ ታቦቱ ተረዳዲኤን ናይ ሳሙኤል መእሰሪኡ ምኽንያት ክፈልጣ ኣብ ምድላይ ተዋፈራ። ኣቶ ሕድራይ ድማ ኣረዳዲእወን ናብ ስርሑ ኸደ። ሳሙኤል ኣብ ቤት ማእሰርቲ ምስ ኣተወ፣ ብዘይ ወላ ሓደ መርመራ ንሓደ ወርሒ ዝኸውን ተኣሲሩ፣ ናብ መርማሪ ገበን ምስ ቀረበ፣ ነቲ ገበን ከም ዝወዓሎ ብመንገዲ ችካ ገይሩ ከም ዝዓመጻ፣ ኮታ ኩሉ እቲ ዝነበረ መስርሕ ኣብ ጣውላ ቤት መርመሪ ገበን ዝርዝር ኣቢሉ ነገሮ። መርማሪ ገበን ነዚ ችካ ዝበሃል ሰብ ብቕልጡፍ ኣብ ትሕቲ ቀይዲ ክኣቱ ኣለዎ በሎም። ሳሙኤል ችካ ማዕረ ክንደይ ሓደገኛ ሰብ ምዃኑ ስለ ዝነገሮም፣ ገዝኡ ኣጽኒዖም ብለይቲ ኣኻኺቦም ካብ መደቀሲኡ ሒዞም እዮም ኣብ ትሕቲ ቀይዲ የእትዮሞ። ንችካ ከይደንጎዩ ገበናቱ ንኽምርመር ናብ መርመራ ገበን ምስ ኣእተዎ፣ ችካህ ብዙሕ ገበናት እዩ ገይሩ። እቲ ዝዓበየ ገበን ድማ ክልተ ትንፋስ የሕሊፉ። ብኡ ንብኡ ካልእ ዘይሕጋዊ ስራሕ ድማ ካብ ሃገር ናብ ሃገር ሰብ የሰጋግር ብምንባሩ፣ እቲ ብስምስርና ሰሪሑ ዘጥረዮ መኪና ኣብ ኢድ መንግስቲ ኣትያ ተሃገረት። ፍርዱ ድማ ዓስቢ ክልተ ትንፋስ ንሕልፈት ተፈሪዱ። ራህዋ ድሕሪ ወርሕን ሰሙን ኩሉ እቲ ኣብ ልዕሊኣ ዝተፈጸመ ፍጻሜ ኣሜን ኢላ ተቐቢላቶ። ምስ ዳንኤል ተተሓሒዞም ነቲ ገበን ናይ ሳሙኤል ብዕርቂ ከም ዝተወድአ ሓቢሮም ንሳሙኤል ከውጽእዎ ናብቲ ቤት ማእሰርቲ ከይዶም። ብዋሕስ ካብቲ ተዳጒንዎ ዝነበረ ሸላ ኣውጽእዎ እሞ፣ ሳሙኤል ኣብ ልዕሊ ራህዋ ሓፍቱ ዘይሃስስ በሰላ ገዲፈላ ምህላው፣ እዚ ዘይበሃል ሓዘን እናተሰምዖ፣ ኣብ ብርካ ወዲቑ ዝርንዛሕ እናነብዐ ከምዚ ኢሉ ይቕረታ ሓተታ። ራህዋ ሓፍተይ፣ በጃኺ፣ በጃኺ ሕድገት ግበርለይ። ኣነ ድኹም ፍጥረት እየ። እዚ ዝገበርክዎ ግብሪ ይቕረ ዝበሃል ኣይኮነን። ግን ራህዋ ሓፍተይ፣ እንሀልኪ ኣብ ሓሳብና ዘይነበረ የሕዋት ኮይንና ጸኒሕና። ሕጂ በጃኺ ራህዋ ሓፍተይ፣ ኣነ ብሕልና ዝቕጽዖ ዘለኹ መቕጻዕቲ ይኣኽለኒ። ካብቲ በብሕድራ የሕዋት ኢኹም ኢሎም ዝዛረቡኒ ክሳብ ሎማዓንቲ ዕለት ሓንቲ መዓልቲ ሰላም ዘለዎ ድቃስ ደቂሰ ኣይፈልጥን እየ። በጃኺ ራህዋ ሓፍተይ፣ ካብ ሕልናኻ ክቐጽዓካ፣ ሰብ ፍጡር ከማኻ ክቐጽዓካ ይሓይሽ። ስለዚ በጃኺ ብሕልናይ ከቢድ መቕጻዕቲ እየ ዝቕጻዕ ዘለኹ፣ ይቕረ በልለይ ራህዋ ሓፍተይ ኢሉ ካብ ብርካ ምትንሳእ ኣበየ። ራህዋ ብጠጠዋ ደሪቓ ካብ የዒንታ ዝረግፍ ንብዓት ናብ ኣፍ ልባ ወዲቑ ክሳብ ዝጠልቂ ሓንቲ ኢላ ኣይሓንሰሰቶን። ዳንኤል እውን በቲ ዘጋጠመ ከቢድ ጓሂ ተሰሚዕዎ ንራህዋ እንዳጠመተ ድማ ብርእሱ ምልክት እንዳገበረ ይቕረ ይኹንካ ኢልኪ ትንስእዮ እንዳበለ ይዛረባ ነይሩ። ራህዋ ንዳንኤል ኣይኮነትን ክትርድኦ ወላ ሓንቲ የቕለበትሉን። በቃ ተዓንዚዛ ንድሕሪት እንዳተመለሰት እያ ብስእሊ ነቲ ሳሙኤል ሓዋ ኣብ ልዕሊኣ ዝገብሮ ዝነበረ ጭካነ ተውርዶን ተደይቦን ነይራ። እታ ደም ዝለመደት ናይ ችካ ካራ ክሳብ ሰዓት እዚኣ ኣብ ዓይና እያ ተሳኢላ ነይራ። የግዳ ኩሉ ገዲፍካ እምበር ጸባጺብካ ዝመጽእ ዕርቂ ስለ ዘየለ፣ ራህዋ ካብቲ ዓሚቕ ዝኾነ ሓሳብ ተባራቢራ፣ "ተስእ ሕራይ፣ ይቕረ ይኹንካ" ኢላ ሕቑፍ ኣበለቶ። ዳንኤል 32 ኣስናኑ ገይጹ ፍሽኽ እንዳበለ ንኽልቲኦም ዓርክን ኣፍቃሪቱን ሓቒፍዎም ናብ ቤቶም ገስገሱ። ዛንታ ክልተ የዕሩኽ ኣብዚ ተፈጸመ። ጸሓፊ ፊሊ ወዲ ባርጁ፣ ተራኺ ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።